كريا لايسون وقويتا محرنا وقويتا بارسنا امين امين كبرنا ابون ودن منفس قدس انهم كل ساعه العالم عالم امين وقويتا بقعات برنا امين بمسكانا خنزلنا نصلي اب سمايات نبر ابونا اب سمايات نبر ابونا اسمك يقدس منك سخاتم صافقر خمت اب سمايكم دما مدري يكون نعلة جيرانا لو ما بيننا نان بدلنا بدلنا كم تحتكنا لو بدلنا بسنا دقلنا كل فاتحنا نمبر فتنا يتطولنا من قسم حيلن كبر نزل على النات كاي مؤمن وكسي مارا من قدس كبرين الله سلام لكل خو بحلنا خدنجليقي استقون دنجليقي عدك زايبر صوات كويتا سراي سلام لكل خو نسقاب نستبرغتي خفر قرسكم بروقي قوم لتتزقاق زايبر مساقي اوفيس دسبيل كحلقات حد قلنا فلوت قيس كرسوت سليكم انتانا محرت لمن لنا امين يقبل سنعة المحرنا أملاخ أبون ويتانا أملاخنا مدحنا إيسوس كريستوس ستيرنا ردينا نعكبنا تقبلنا ظهرنا ندقفنا سابزا سعزيا ونابتفنا يمنا مسكنا لنا حج والنعوبة ذاك الدس على تزيان أب كل زمن هوتنا نعوب فرح فيسهم سلام تعقبنا لكل زمن له بزي أبيهر أملاخنا نلوم منه أوغيتانا بزي أبيهر كل تملخ أبون غيتانا أملاخنا مدحنا إيسوس كريستوس لعلو كل كنتات من تغل كنتاتنا وش تغل كنتاتنا مسكنك لنا سلسة كانان زردا كانان زعقوب كانان نبخاهم سلسة قبل كانان سلسة رح كانان زدقف كانان كسابة سعزيهم سلسة بصح كانان مسكنك لنا امين ومفكر هاي سمعنا الدمس سمعنا لديكون يكون سمعنا لها أبي ما مرت سمعنا لهم ጌታ ሰማዓኩም ኣለኹ ኣይ ወፂአ መስለኒ ኣረእኖ ወልሃብ اوكي يغريتا وصيا صنيحه مسلني مزمور 51 نابو أبونا كبر أبونا أبو ملأك السلام أبويس أسفهم الله ياكوني نبويس أسفهم هابو الشحاري أبونا اللهم دبغش تسفهم الله مزمور 51 كتصلي لنا بسم الله وولو من فسق بشار وأملاخ كم تعبيه محرت كام حرني كم الهير هرايخ أبساي دمسس كأبساي أتبلك حسبني كبحكاتي ونانتهمني أنا أبساي سلفطو حتياتي كل بدي أبكلم أيوة نسخة نبين خاطر أيبا آخر بين خاطر أيبا جلكو أبكلم خاون كي قبلكو وغالات كأنه تكون دفر كاون كتملث أنه بكي تتنسكن كاب حتيات ولدت من نسخة كان زقارد كايوم مسؤول طبعا كان سلاز قلت كان لين حق فتخة بسمع ذات الناس قالوا ما نتحط بنك كبر بتاعت عدو بحثان حق وسنت سمع عنه مو تندركم ما تعتمتي بحق وسا نقد كاخب عبساي كاب حاتياتي كون له نبزل عبساي وندم سسو وأملاخ ترى اللي يكون عمل فاس كأبوش يحدث أبكر ميخا أبكر مقدك عايز دربيان زمان رحاني منفس وندق فني شعوب ما قد خان بدلني ذات كم هرومي نعخانا بخاهم الله يوم أملاخ مدحاني كاب عداد ما ناقفني بتلقها تعبسيها وقويتاي
نسا بالله عبي الله خمس سنين ودي وقيت هاي أفهم مسقانها خنقرسي كان أفريق فت ثم إن ይቕሬታ ድኾነ ነገር ኮይኑ እንዲ ደሎ ቦና ኣብዚ ናይ ቤተ ክርስቲያን ስክሪን ድሕር ወሊዐዮ ኣብዚ ብዙም ትከታተሉ ዘለኹም ንዓኹም ወፀኩም ኣሎ ወይ እዛ ናይ ቤተ ክርስቲያን ክዓፅዋ ኣቦና ብሞባይል ትከፍትዎ ዶ እሺ ሶሪ እዚ ናይ ቤተ ክርስቲያን مسقانها خنقرسي كان أفريق فت مسوعات بحية بلكانين مسوعات محرارون أي تبقون تتخون سيما أو كل كانيرة أفضل مقرب كل كانيرة لسانة يون بطرق خان كتحقوس يا أو قيتاي أفي مسقانا خنقرسين خان أفريق فت مسوعات بحية بلكانين مسوعات تبقون تتخون أي تبقون تتخون مقرب كل كانيرة مسوعات إجابير تحوت منفسي أملاخنا تحوتن لوهن لبي عين عقني وقويتان تيون وحبس كاسن أكبر الله مكاتب يرسالم إن دقا شعوب مسوعة الترقي بزحر المسوعة قربان به كبلك أيو مسوي خاون أرحو كقرب الكايوم هالليلويا امين هللويا ذا ጸሎት ድቃስ ትብል ዘላ ጸሎት ድቃስ ንክርስቶስ ንጉሰይን ኣምላኸይን ኣቕርበሉ ሓጢኣተይ ተሓድገለይ ከዓ ልሙኖ عليه وتسمع لنا حراي مزمور داويد مبل 230 أبونا أبوي ملاك سلام كتصلي لنا يوم مزمور 230 حدن أبونا أبا قومس كتصلي لنا يوم مزمور 230 كلتن أبونا بيمركي تختصلي لنا يوم مزمور داويد مبل 233 أبونا أبي كشتسوم كتصلي لنا يوم مزمور مبل 234 أنا كتصلي مزمور داويد مبل 237 دكتور صقاب حاونا كتصلي لنا مزمور 238 حاونا ممرتخلو كتصلي لنا ماما بري مزمور داويد مبل 241 كتصلي لنا ممر سارة مزمور داويد مبل 240 كلتن كتصلي لنا ممهر تمنيت مزمور داويد مبل 243 مبل 246 كتصلي لنا حفتنا لولا مزمور داويد مبل 247 كتصلي لنا ماما ملو مزمور داويد مبل 248 كتصلي لنا عاويلكي الشيء كما وعلكم كلهم بسلام الرغبنا مزمور مبل 248 هللويا እግዚአብሔር ካብ ሰማያት ተመስግንዎ ኣብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ብስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣስሓይታን ግመን ቃሉ ተስልጥ ህበቡላን ኣቱም ኣኽራንን ኮራቢትን ኩልኹም ፈረይተ እዋምን ፅሕድታትን ኩልኹም ኣራዊትን ኩልኻትኩም እንስሳትን ለመም ትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ኣሜን ግርምኡ ኣብ ልዕሊ ሰማያት ምድሪ እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩልኩም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሜን ሃሌሉያ ስለ ቃላቱ ክብር ምስጋና ይኹን هللويا ቅዱስ ቅዱስ ቅዱስ
ወንጌል መምህርና ሉቃስ ካብ ዝጸሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ ነቲ ንኣሕዛብ ምድሓን ኦ ጐይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስ ሄራ ኣቦኻን መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ንሰግደልካ ኣለና ኣሜን ኣሜን። ቃል ሕይወት ተስምዐልና ካብ ክፍልታት ጸሎት ኣዴና ኤልሳቤጥ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ ክትጽልያልና። ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም የምጽመት ደ ስማዕ ኣለኹ እዋ ጽቡቕ ኣሎ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቃጥን ኣለኹ። ግን ነፍሰየ ገና ኣብ መሬት ተነብሪ ካብ ሃለኹ ተነስሒ። ምክንያቱ መሬት ኣብ መቃብር ኣይወድሶን እዩ፣ ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ደቃስተኪ ተንስእኪ ናብ መድሕንኪ በነስሓ ኦ ኣምላኸይ መሓረንን ኣድህነንን እንዳበልኪ ተማሕፀኒ። ስብሐት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ቃል ሕይወት ተስምዐልና። ማማረ ዘነት የለይ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ነፍሰየ ንፁር ዝኾነ ምክንያት ንሃለወኪ ነይሩ። ግን እቲ ፅዩፍ ዝኾነ ተግባርኪ እቲ ሕማቕከይን ኣብ ቅድሚ እቲ ሓቀኛ ፈራዲ ምስቕላዕ ኣብ ሓጢኣት ዓራት ተፀጢሕኪ ኣብቲ ሸለልተኛ ክዳዕን ስጋኺ ከለኺ እንታይ እዩ ትትህብዮ መልሲ? ኦ ክርስቶስ ኣምላኺ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነፀብራቃዊ ብርሃንካ እንቅጥቅጥ ኣለኹ። ኣነ ፍሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኩ ኦ ኣምላኸይ ኣነ ገበነኛ እየ እሞ ይቕረበለኒ ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን ኣሜን። ቃል ሕይወት ተስምዐልና። ሓፍትና እልልታ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካበይ ኣርሕቕዮ። ነቲ ሓመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደኒኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይኺ። ቃል ሕይወት ተስምዐልና። ኣይፎን ኢልና ኣቲና ደለና ምናልባሽ ጥዕመክ እንድሕር ኮይኑ ወይ ሓፍትና ፍሮይኒ ወይ ሓፍትና ሰናይት ሓዲኽን ይኽን መስለኒ ጥዕመክ እንተኮይኑ ድምፂ ግበራለይ። ራይ ዲያቆን ካንብብ ኸእለይ። ኦ ጌታ በዛ ለይቲ እዚኣ ንዓሞ ብዘይ ሓጢኣት ንኽንሓድር ሓለወና። ኦ ኣምላኽና ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ኦ ጌታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይፅበያ ኣለዋ። ንስኻ ከዓ ኣብ እዋን መግቢ
ኣብ እዋኑ መግቢ ትህቦም ወኣምላኽና መድሓኒና ወተስፋ ኩሉ ወሰናት ምድሪ ስምዓና ወጌታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቆበናን ኣሜን ወጌታ ብሩኽ ኢኻ እሞ ፍርድኻ መሃረኒ ወጌታ ብሩኽ ኢኻ እሞ ሓቅነትካ ኣረዳእኒ ወጌታ ብሩኽ ኢኻ እሞ ክብርኻ ኣብርሃለይ ወጌታ ምሕረትካ ንዘለኣለም ይነብር ወጌታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ወጌታ ንዓኻ በዲለ እዮ እሞ መሓርንን ነብሰይ ኣድሕናን እናበልኩ እፅሊ ኣለኹ ወጌታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ወቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስ ንዓኻ ምስጋና ውዳሴ ግርማ ይግባእ ሎምን ኩሉ ሰዓን ንዘለኣለም ኣሜን እንግዲያኩም ولعل قويتا كتسل يا باخلخ وحراي ولعل قويتا بآخا نأمن نسمكا مزمار سنة إيومو محرتكا أبسط صباح حقنتكا دما ليتي أزنتو أمين أمين قالوا وتسمع لنا أمين يغريتا حانتي أبي الآيفون تبل دلانا ماما بريا مثلني كالي تقبل ريت بال تعلمو هذي ديكون نفيا أخلتين ناتكيا هو نفيا إيش حاري إذا أخذ بادي الله هو ما قال حق برالهم وداسي هذا وداسي نسل بكم قبل ودون فتن هذا أملاك قدس إسقابير قدس هيال قدس هيال كاب قدس دنجل مارن زتولد محرنا قدس إسقابير قدس هيال قدس هيال قدس هيال زي موت أبير دانش تتمكي أبلع لي تمسكن إنسان استسأله ما بريت حانت قطعت يا دي غريتا هذا صدق هذا قلت تتقيفتن بعد الساكوين هذا إيش يا غريتا إيش كابت كده هذا قدس إسقابير قدس هيال قدس هيال زي موت كاب قدس دنجل مريم سولد محرنا قدس إسقابير قدس هيال قدس هيال زي موت أبير رانك تتمكي قبل المسكال من سنة استفعل محرنا قدس إسقابير قدس هيال قدس هيال زي موت أبسال زي ما عالتكام متات متنسئ المسكانة نفسما إذا عرقي أبي من أبوس تقمت أبيا ونطام فرد بخد كمتسيو كم محدش كمتسيو وبيتا محرنا وبيتا أمين آمين مسكانة نبنا والدنا ما فستقدسن لهم كل ساعة نزل عالم آمين نبوي ملاك سلام وسلس قدس محرنا وسلس قدوس محرنا وسلس قدوس محرنا وسلس قدوس محرنا وقويتا حطياتنا حدقلنا وقويتا بدلنا يتسبسبلنا وقويتا عبسانا يقربللنا وقويتا نحمومات زغاب صحيهم انت تقدسهم كالكا فوسهم وقويتا نتم زموت بوتاتنا نديتاتنا أحواتنا أحدنا كأنفس معرف أو خاب حطيات نزخون كاقويتا محرنا أو خاب حطيات نزخون كاقويتا ردعنا لما أنا أتقبلنا كبر المسكانا بفصل معرقين قدسنا نعقا يقبا أمين أقويتا محرنا أقويتا محرنا أقويتا بارخنا أقويتا بقعات كبرنا مسكانا خمزيلنا خنسلف سمايات تنبر ربنا سمكاي قدس من قستغات مصاف عركام تعب سماي كوم دمام دريخون عليت مقبنا
لما هبنا نحن نزودلنا بدلهم كم زحدقنا لهم بدلنا نقصنا دقلنا كوكفاد احنا نامبرا فتنا يتأتونا من قسن حيلين كبرن نزل عالمنا تكايما أمين أوزت يا مريم بناك قدس جبريل ملاك سلامتا سلام لك الله بحلنا خدنقليخي بسقاخون دنقليخي أدي جابير تبعوت قويتا سراوي سلام لك الله نسخي كاب أنس برختيخي فركر سغوم برغيو أمل تسقا جابير مساخي أوفس تدس بلكي حاتياتنا سريلنا نفت ودخ يسوس كريستوس منتانا محرات لمن لنا آمين. راي زي مبابه انت هالينا دي تصليه يغريتا منال باش دي استوعال كله كلت هوم ايفون دبلا اتين سلازلوا تحنتنا ممر سارايا قال ايتي هومس ايفون تبلا لامو من الباش قال سب حدش تاعتقاد اتقين تهالينا حبروني تديكوينو بتا مسرع قتصل حونا ممهر دكتور صقاب مسغانا نقدس لنغ ماريم كتصلي لنا راي ممهر سارة مسغانا نقدس لنغ ماريم كتصلي لنا الراعي داك ونودي ماشي او ቅድስት ምልእተ ጸጋ ኩሉ ጊዜ ድንግል ዝኾንኪ ወላዲተ አምላክ አደ ክርስቶስ ሰላም ንብለኪ ምንቲ ኃጢአትና ክሃድገልና ፍቁር ወድኺ ጸሎትና አርግልና ኢየሱስ ክርስቶስ አምላክና ዝወለድክልኒ ቅድስት ድንግል ሰላም ንብለኪ ንኃጢአት ነፍስና ሃዲጉ ክምህረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ አምላክ ንዘርኢ ሰብ እምንቲ አማላዲት ናብ ወድኺ ኢየሱስ ክርስቶስ ብህድገት ኃጢአት ክጽግወና ለምንልና ኦ ንሓቂ ንግስቲ ድንግል ሰላም ንብለኪ ኦ ንአማኑኤል አምላክና ዝወለድክልና ኩርዓት ዘርእና ሰላምታ ነቅርበልኪ ኦ ድንግል ጎይታና ኢየሱስ ክርስቶስ ዝተኣመነት አማላዲት ኃጢአትና ምንቲ ክሃድገልና ተዘከርና አሜን። መምህር ትምኒት መእተው ጸሎተ ሃይማኖት ክትጽልይ ለና እሺ ከመይ ሲሆን እግዚአብሔር ይመስገን። መእተው ጸሎት ሃይማኖት ኦ አደ ሓቀኛ ብርሃን ንኽብረኪ ኦ ቅድስቲ ድንግል ወላዲት አምላክ መድኃኔ ዓለም ስለዝወለድክልናን መጺኡኻን ነፍስና ስለዘሓነናን ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕግልቶም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና አሜን አሜን። ቃልዎ ተስማዕልና ተናዱላ ጸሎተ ሃይማኖት ናይ ሃይማኖት ጸሎት አረሺ ከመይ ሲሆን ኩላትኩም መስገን አቦታት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ብዝኾነ ወልዲ አብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላክ ዝተረኸበ አምላክ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይብኡ ግን ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የለን ምእንታና ምእንቲ ሰብ ምእንቲ ምድሓንና ካብ ሰማይ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ጴንጤናዊ ዲሜጥሮስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋን ንሙታንን ክፈርድ ብኽብሪ ክመጽእ መንግስቱ መወዳእታ የብላን ጎይታን ምሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነገረና እዩ ልዕሊ ኩሉ ብዝኾነ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን አሜን።
እሺ አቦና ኪርያ ላይሶን ክትብሉልና ጎይታ ጸሎትና ሰሚዕኻ ሓጢኣትና ክደገልና ክርያ ላይሶን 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 ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን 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 ላይሶን ክርያ ላይሶን ላይሶን ክርያ ላይሶን ማማ መዓዛ እንኳዕ ብሰላም ኣተኺ ምናልባሽ ኣብ መገዲ ተዘይሃሊኺ ቅዱስ ቅዱስ ክትጽልይልና ኣለኹ ዲያቆን ሓወይ ብሩኽ ምሽት የምስየና ሕራይ ጅምራ እዋ ሕራይሽ ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እተምልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣቦና ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይፍላጥ ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረት ከም ተግባርና ኣይኹን ኦ ጎይታ ብቕዓት ኩና ሶሪ አምላክነ ወአኮበከ ማበሳነ በምሕረትከ አምላክነ ወአኮበከ ማበሳነ ረትከ አምላክነ ወአኮበከ ማበሳነ ኦ ጎይታ ብቕዓት ጎረና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኣውዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋ ኸውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ከዓ ንስ ብርኽቲ ኢኺ ፍረ ከርስኹም ምርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኣቦሽ ናይ ንስሓ ጸሎት ኣቦና ድማ እታ ማዕፀው ገብርዋ እሺ ኣቦ ተስፎም ናይ ንስሓ ጸሎት ክትጽልይልና ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለዝኾንካ ነቲ ቅዱስ ስምካ ኢልካ ተዓርቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጣ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ
ናይ ሰላም መልአክ ለኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስን እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጂን ንዘለዓለም ዓለምን ኣሜን። አሜን። ወጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር ተጋጊ ኣለኹ መሰ ኦ ጎይታ መሐረና ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ክነብር እምበር ሞቱ ዘይደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቃሽ ብርዳእና ብህልውነኦም ክንዕቆብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ዓለም ብሩኽ ኢኻ ኣሜን። ብቑዓት ክበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግና ሎም በደልና ናበሳና ሕደገልና ካብ ኩሉ ፍቃድሕና እምብራን ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦክስያ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ይኽብ ስጋኹን ድንግል ኢኺ ኣዲ እግዚኣብሔር ፀወት ጎይታ ስራይ ሰላም ለክለኹ ንስኻ በንስቲ ብረክቲ ኢኺ ብረኸርስኹም ብሩኽ ኦም ተጸጋ እግዚኣብሔር ምሳኺ ኦፊስ ደስ በልኪ ሓጢኣትና ሓድገልና ናብ ፍቅሪ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን። ስለ ቃላቱ ስም እግዚአብሔር አምላክና ይክበር ይመስገን። ንዝነበረና ናይ ጸሎት ጊዜ ንኣምላኽና ምስጋና ይኹን ነው እምበኣር ካብዚ ብምቕጻል ከም ፈቃድ ኣምላኽ መቐጸልታ ናይቲ ኩሉ ጊዜ ዓርቢ እንመሃሮ መጽናዕቲ መጽሓፍ ቅዱስ ንሎም ድማ ሓውናን መምህርናን መምህር ተኽሉ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 6 ክንሪኣ ኢና ሎሚ ከም ፈቃድ እግዚኣብሔር ክንመሃራ ኢና። ክልተ ካብ ማሕበር ከተንብቡልና ኢኹም። እታ ቀዳመይቲ ክፋል ማማሙሉ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 6 ካብ ቁፅሪ 1 ክሳብ ቁፅሪ 10 ከተንብብልና ኢኺ። ብድሕሪኣ ድማ ማማረ ዘነት ካብ ቁፅሪ 11 ክሳብ መወዳእታ ወይ ድማ ክሳብ 21 ከተንብብልና ኢኺ። እሺ እቶም ኣብ ትሕቲ ኣርዑት ዘለዉ ኩሎም ባሮት ከዓ ስም ኣምላኽን እቲ ምህሮን ምእንቲ ካይፅረፍ እሲ ነቶም ጎይቶኦም ክብረት ዘበለ ከም ዝግብኦም ይቆፅርዎም ይቆፅርዎም እቶም ኣመንቲ ጎይታ ዘለዎም ድማ ንላዕለ ብለለይ ዲያቆነይ استغفر الله እሺ እቶም ኣመንቲ ጎይታት ዘለዎም ድማ ኣሕዋቶም ብምዃኖም ኣይንዓቅዎምን እቶም በቲ ጽቡቕ ዕዮም ዝጠቀሙ ዘለዉ ኣመንቲ ፍቁራትን ብምዃኖም እባዳኣ ኣብዚሖም ይግዝእዎምን እዚ ነገር እዚ መሃርን መዓድን ሓደ እኳ ካሊእ ምህሮ እንተመሃረ በቲ ጥዑይ ቃል ጎይታና ኢየሱስ ክርስቶስ በቲ ንላዕለ ብላ በቲ ኣምልኾ ዘለዎ ምህሮ እንተዘይተተሓዘ ንሱ ብክትዕን ብዘብእስ ዘረባን ሓሚሙ እዩ እምበር ሓንቲ እኳ ዘይፈልጥ ንፉሕ እዩ። ካብዚ
እዩ ቀንኢ ባእሲ ፀርፊ ሕሱም ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባት ብርቱዕ ጽልኢ ዝመጽእ ከምዚኣቶም ዝመሰሉ ረሓቕ እዚኣቶም ኣምልኾስ መገባብሮ ረብሓ ከም ዝኾነ እዩ ዝመስሎም። ግናኸ ኣምልኾ ምስ ይኣኽልን ምባል ዓብዪ ረብሓ እዩ ማለት ናብ ዓለም ሓንቲ እኳ ኣይምፀአናን እሞ ሓንቲ ክንወስድ ኣይከኣልናን እዩ። ቀለብናን ክዳንናን እንተሎናስ ንሱ ይእኸለና። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ኣብ ምብራስን ጥፍኣት ዘስጥም ናይ ዕሽነት ጉድኣትን ትምኒት እዮም ዝወድቁ። እቲ ፍቕሪ ገንዘብሲ ሱር ኩሉ ጥፍኣት እዩ እሞ ገሊኦም ንዕኡ እናተመጣጠሩ ከም እምነት ዘንበሉ ካብ እምነት ዘንበሉ ናብ ርእሶም እውን ብዙሕ ስቃይ ኣምፅኡ። አሜን ኣታ ናይ ኣምላኽ ሰብ ሰባብኣ ሰብኣ ኦኬ አለወት አልና ቴንክ ዩ ማማ አሜን። ኣታ ናይ ኣምላኽ ሰብ ንስኻ ግና ካብዚ ህደም እሞ ደድሕሪ ጽድቂ ኣምልኾ እምነት ፍቕሪ ትዕግስቲ ህድኣት ሰዓብ ጽቡቕ ገድሊ እምነትን ተጋደል ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ንጽቡቕ ምእማን እተኣማምን ካላ ህይወት ዘለዓለም ሓዛ ክሳዕ ምግላጽ ጎይታና ኢየሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ ኣብ ቅድሚ እቲ ንኩሉ ህያው ዝገብር ኣምላኽ ኣብ ቅድሚ እቲ ኣብ ጶንጢዮስ ጲላጦስ ጽቡቕ ምእማን እተኣመነ ክርስቶስ ኢየሱስ እእዝዘካ ኣለኹ። ብግዚያቱ ዝገልጾ እቲ ብፁእ በይኑ ከዓ ስልጣን ዘለዎ ንጉስ ነገስታት ጎይታ ጎይቶት እውን ንሱ በይኑ ዘይመውት ሓደ ሰብ እኳ ክቶ ዘይረኣዮ ክርእዮ እውን ዘይክእል ኣብ ዘይቅረብ ብርሃን ዝነብር ንኡኡ ክብርን ናይ ዘለዓለም ስልጣንን ይኹን ኣሜን። ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር በዚ ሓላፊ ሃብቲ ከይእመኑ ኣዝዞም ገበርቲ ሰናይ ክኾኑ ብሰናይ ግብሪ ክህብትሙ ለጋሳትን መማቕልትን ክኾኑ ናይ ሓቂ ህይወት ምእንቲ ክረኽቡስ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኣዝዞም። ኣታ ጢሞቴዎስ ካብቲ ገሊኦም ተኣሚኖምዎ ካብ እምነት ዘንቢሎም ዘለዉ ብሓሶትሲ ፍልጠት ተዋሂብሉ ዘሎ ርኩስ ሃተውተውን ክትዕን ርሓቕ ነቲ ሕድሪ እተዋሃበካ ሓልዎ ጸጋ ምሳኻ ይኹን ኣሜን አሜን ስማዕና ኣይ ካብ ዝቐፂልና ናብ ሓውና መምህር ተኽሉ ክሓልፈኩም እየ። እግዚኣብሔር ንዑ ተዛረባ አንደበት ንዓና ድማ ትሰማዕ ዝነ ልቦና ይሃበና እግዚኣብሔር። ናብ ሓውና መምህር ተኽሉ ያቀኛለይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተኻፈልቲ ናይዚ ጉባኤ ኸ ኣብ ጸሎትኩም ዘክሩኒ ሎማዓንቲ ከም ፍቃድ እግዚኣብሔር ቀዳመይቲ መልእኽቲ ሐዋርያ ጳውሎስ ናብ ጢሞቴዎስ ምዕራፍ 6 ናይ መጨረሻ ምዕራፍ ማለት እዩ ክንርኢ ኢና። መእተዊ ከምዚ ይመስል ኣብዛ ምዕራፍ እዚኣ ሐዋርያ ጳውሎስ ንጢሞቴዎስ ወዲ መዝሙሩ ብዛዕባ እዚ ይምህሮ ወይ ከዓ ይምዕዶ ቀጻሊ ካብቲ ምዕራፍ 5 ዝምዕዶ ዝነበረ ኣብዚ ከዓ ቀጻሊ ይምዕደሉ ማለት እዩ። ባርነት ብዛዕባ ባርነት እንታይ ከም ዝኾነ ኣብ ፍቅዲ 1-2 ክንርኢ ኢና። መምሃራን ሓሶት መን ከም ዝኾኑ ከመይ ኢሎም ከም ዝምህሩ ንዓቶም ከመይ ገይሩ ክእርሞም ከም ዘለዎ ወይ ከዓ ከመይ ገይሩ ክመርሖም ናብቲ ቁኑዕ ከብሎም ከም ዘለዎ ይምዕዶ ማለት እዩ። ጽቡቕ ገድሊ እምነት ኣይናይኩም ድዃነ ሃብታማት ከዓ እንታይ ከም ዝግብኦም
ናይ መወዳእታ ምዕዶ ከዓ ንጢሞቴዎስ ይምዕዶ ማለት እዩ። እታ ቀዳመይትን ካልአይትን ፍቅዲ ከምዚ ትብል ማለት እዩ። እቶም ኣብ ትሕቲ ኣርዑት ዘለዉ ኩሎም ባሮት ከዓ ስም ኣምላኽን እቲ ምሁሮን ምእንቲ ከይፅረፍሲ ነቶም ጎይተቶም ክብረት ዘበለ ከም ዝግብኦም ይቁፀሩሎም። እቶም ኣመንቲ ጎይተት ዘለዎም ድማ ኣሕዋቶም ብምዃኖም ኣይነዓቕዎም። እቶም በቲ ፅቡቅ እዮም ዝጥቀሙ ዘለዉ ኣመንትን ፍቁራትን ብምዃኖም እባ ደኣ ኣብዚሖም ይገዝእዎም። እዚ ነገር እዚ ምሃርን መዓድን። ሕጂ ክልተ እየን ዘለዋ። እታ ቀዳመይቲ እቶም ባሮት ማለት እዩ። ክርስትና ንባሮት ዘይድግፍ እኳ እንተኾነ ኣብ ክርስትና ባርነት ዝበሃል ኣይድግፎን እዩ። እዚ ስርዓት እዚ ግን እንተ ደኣ ፈቂዱ እንተ ደኣ ኣሎ ኮይኑ ማለት እዩ ክርስትና ነቶም ባሮት ከም መንገዲ ወንጌላውነት ከምቲ ኣገልጋሊት እቲ ሶራዊ ንጉስ ምእማን ዝነበረት ከም ዮሴፍ ፃድቅን ኮይኖም ከገልግሉ ከም ደሎም ዋላ እኳ ባሮት እንተነበሩ እዚኣቶም ግን ኣምላኻዊ ባህርያት ከርእዩ ይእዝዞም። ንምንታይ ኢኻ እንተ ደኣ ኢልና ኣምላኽ ዝገበሮ መገዲ ኣለዎ። ከምቲ ኣገልጋሊት እቲ ሶራዊ ዝነበረት ህፃን ቆልዓ ንእሽተይ ቆልዓ ማለት እያ ከም ባርያ ኮይና ከይዳ ነቲ ንጉስ ግን ናብ እምነት ከም ደምፃቶ እዩ ዝሕብረና። ሕጂ ምናልባት ንዕኡ ኢሉ እዚ ነገር እዚ ኮይኑ ከይከውን ስለዚ ከም ክርስቲያን መጠን ንሕና ክንእዘዝ ይግባአና እዩ ዝብል ዘሎ። ግን ክርስትና ንባርነት ከምዘይ ድግፍ ከዓ ክንፈልጥ ይግባአና። ዮሴፍ እውን ከም ባርያ ተሸይጡ ክሳብ ኣብ ንግስነት ከም ዝበፅሐ ምክንያቱ ብትዕግስቱ በቲ ንኣምላኽ እምነት ዘለዎ ብኡ ስለ ዝኸደ ማለት እዩ። ንኣምላኽ ነቲ እምነቱ ነቲ ናይ ብሓቂ ጎይትኡ ዝኾነ ኣምላኽ ኣየፅርፎን ማለት እዩ። ስለዚ እቲ ሰብ ወይ ከዓ እቲ ጉዙእ ንርእሱ ካብ ኩሉ እቲ ኣብ ከባቢኡ ዘሎ ኩነታት ክብ የብሎ። ምክንያቱ ባርያ ናይ ኣምላኽ ኢዳ እምበር ናይ ሰብ ኣይኮነን። ስለዚ ዝኾነ እንተኾነሲ ባህርያቱ ክቅይር የብሉን እዩ ዝብለና ዘሎ። ከቢድ እዩ ናይ ብሓቂ ግን ክቅይር የብሉን። ኣብ ትሕቲ ኣርዑት ዝብሎም ዘሎ ንምንታይ እዩ ሃዋርያ ጳውሎስ ኣብ ትሕቲ ኣርዑት ዘለዎ ድበሎም? ሃዋርያ ጳውሎስ ስቃዮም ስለ እተሰምዖ ምስኣቶም ከም ዝሳቀ ዘሎ ንምግላፅ ኢሉ እዩ ማለት እዩ። ክብሪ ኩሉ ከዓ ይብል ደጋዊ ተገዛእነትን ጥራሕ ደይኮነስ ውሽጣውን ኮላይ ክኸውን ኣለዎ። ክትገዛእ ከለኻሲ ብደገ ጥራሕ ኣይትግበሮ ብውሽጥካ ካልእ እንዳትሰማዕካ። እዚ ግን ንዘይጠቅም ክኸውን ይኽእል እዩ ማለት እዩ። መምህር ሻር ግበሮ መምህር ኣይ የለን ነይሩስ ሕጂ ናብቲ ምዕራፍ ተመሊሱ ናባና እኮ ቶታል ኣይመፀናን ኣሎ እዚ ቤተክርስትያን መምህር። ኣነ ግን ከም ሸር ከም ዝገበርኩ ዝረኣየን ዘሎ እስኪ ከፍትን መሊሰ ፀኒሐ ነይሩ። ሕጂ ግን ናብታ ምዕራፍ መሊስና ኣረኖ ምናልባት ካልኦት ሰባት ድትንክፎ ከይህሉ ነቶም ኣድመን ዘለኩም ሕጂ ኸ መፅያ ዲያቆን ናባኹም ናባና መፅያ ኣላ ናባና ይመፀናል። ዲያቆን ክሳብ ዝውድእ መምህር ዳሓና ይተተንክፋ ዲያቆን ትረአ ኣላ ሕጂ ፅቡቅ ትረአ ኣላ ኩላኹም ትረኣየኩም ኣላ ወረል ኣብዚ ቤተክርስትያን ግን ኣይመፀን። ናብኡ ክትገብራ ከለካ ትቅይር ዘላ መስለን የሬታ ኣብዚ መፀትን ኣላ ካብ መጀመር እና ካልኦት ኣቦታት ይረኣየኩም ኣሎ ይረአየና ኣሎ ፅቡቅ ይረአ ኣሎ ቅፅል እሞ ቀፅሉ ኣብ ትሕቲ ኣርዑት ከምቲ ድበልክዎ ኩሉ ክብሪ ከዓ ደጋዊ ዘይኮነሲ ውሽጣዊ ክኸውን ክህልው ከም ዘለዎ ከዓ ብውሽጢ ከም ኮላይ ናይ ብሓቂ ኩሉ ክብሪ ክትህብ ከም ደለካ ንኣምላኽ ዘፅርፍ ሕጂ ነቶም ኣመንቲ ማለት እዩ። ኣምላኽ ክርስትያናትሲ እንታይ ዓይነት ኣምላኽ ክኸውን ኣለዎ ዘይምእዛዝ ፍረ ኣምልኾኦም እንተ ደኣ እዚ ኮይኑ ምክንያቱ ብደጊኻ ጥራሕ ትእዘዝ እንተ ደኣ ኣለኻሲ ብውሽጢኻ እንተ ደኣ ደይትእዘዝ ኣለኻ እንታይ ዓይነት ኣምላኽ ኢኻ ተምልኽ ዘለኻ ማለት እዩ። ሕጂ መታን ኣምላኽና ከይፅረፍ ኢልና ብውሽጥናን ብደገናን ተግባርና ሓደ ክኸውን ኣለዎ ማለት እዩ። ነቶም ኣመንቲ ጎይታት ነታ ኣርዑት እትብል ቃል ኣይ ተጠቀመሎም። ንምንታይ እዩ? እሳቶም ክርስቲያን ስለዝኾኑ እቶም ክርስቲያን ከለውሲ ባሮት ዘለዎም ነይሮም ንዓቶም ኣርዑት ኣይብሉ። ምክንያቱ ኣብ ሓንቲ ኣርዑት እዮም ዘለዉ ኣብ ትሕቲ ጎይታ እዮም ዘለዉ። ስለዚ እቲ ክርስቲያን ስለዝኾነ ኣይንዓቆ እቲ ገዛእ ከዓ ክርስቲያን ስለዝኾነ ዝያዳ ኣይጨቁኖ እዩ ዝብል ዘሎ ማለት እዩ። ንጎይታት ኣሕዋት ማዕሪኦም እኳ እንተኾኑ ባሮት ክርስቲያን ስለዝኾኑ ባሮት ንጎይቶት ኣይንዓቆዎም። ምክንያቱ ሓወይ እዩ ክርስቲያን እዩ እዚ ዋላ ካልእ ሂወትና እውን ክንሪኦ ንትኽእል ኢና። ኣብ ስራሕ እንተደኣ ሓላፊኻ ወዲ ቤተክርስትያንካ ኮይኑስ ምናልባት ሸለልትነት ተርኢ ትኸውን
ከምዚ ግን ኣይግባእን እዩ ንሱ ከዓ ወዲ ቤተክርስትያኑ ስለ ዝኾንካ ዝያዳ ክገዝኣካ እንተደኣ ዝፍትን ኮይኑ ከዓ እዚ ከዓ ጌጋ እዩ ማለት እዩ ብክልቲኡ ወገን ምክንያቱ ከምታ ግብእትካ ክትገብር ኣለካ ብደጋ እውን ብውሽጥን ፍቁራት ኣመንትን ስለ ዝኾኑ ብዓብዪ ፍቅርን ብተኣማመነትን ከገልግልዎም ኣለዎም ንክልቲኡ እዩ ነቲ ሓላፍን ነቲ ገዛእን ነቲ ተገዛእን ማለት እዩ ሓደ እኳ ካልእ ምህሮ እንተመሃረ በቲ ጥዑይ ቃል ጎይታና ኢየሱስ ክርስቶስ በቲ ኣምልኾ ዘለዎ ምህሮን እንተ ዘይተተሓዘ ምክንያቱ ካብቲ ሓዋርያ ጳውሎስ ዝመሃሮም ካብኡ እንተደኣ ካልእ ገይሮም እዚ ከዓ ቅቡል ከም ዘይኮነ ካልእ ምህሮ ካብቲ ትምህርቲ ጎይታ ዝመሃረኩም ዝተፈለየ ኢኹም ትነብሩ ዘለኹም ማለት እዩ ቃል ቅዱስ ሓዋርያ ጳውሎስ ቃል ጎይታ ከም ዝኾነ ምክንያቱ መንፈስ ኣምላኽ ዓዲርዎ ዝፀሓፎ ቃል እዩ ዝበሎ ቃል እዩ ከም ዝኾነ እዩ ዘረድኦም ዘሎ ምክንያቱ ናተይ ኣይኮንኩም ዝገብር ዘለኹ እዩ ዝብሎም ዘሎ ብስነ ምግባር ፅቡቅ ዘተባብዕ ንኣእምሮን ንስጋን ንነፍስን ዝጠቅም ነገር እዩ እዚ ከዓ ንክልቲኡ ዝጠቅመካ ማለት እዩ ዘተኣማምን ፅቡቅ መሰረተ እምነት ናይ ኣምላኻዊ ሂወት ይመርሕ እዚ ከዓ ሳውንድ ዶክትሪን እንተደኣ ኣለካ ኮይኑ ሊድስ ቱ ጋድሊ ላይፍ ፍቅዲ 4-5 ከምዚ ይብለና ንሱ ብክትዕን ብዘብእስን ዘረባን ሓሚሙ እዩ እምበር ሓንቲ እኳ ዘይፈልጥ ንፉሕ እዩ ካብዚ እዩ ቅንኢ ባእሲ ፀርፊ ሕሱም ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባት ብርቱዕ ፅልኢ ዝመፅእ ካብዚኣቶም ዘምሰሉ ረሓ እዚኣቶም ኣምልኾስ መግባሮ ረብሓ ከም ዝኾነ እዩ ዝመስሎም ሕጂ በቲ ትምህርቶም ገይሮም በቲ እምነት ኣምሲሎም ማለት እዩ ኣምሲሎም ንገዛእ ርእሶም ክዓብዩ ጥራሕ እዮም ዝደልዩ እቶም ናይ ሓሶት መማህራን ዕቡያት እዮም ዕውራት እዮም ምክንያቱ እቶም ዝኸድዎ ኣይርኢን እዮም ዘለዉ ምስቲ ብርሃን የለውን ጎይታናን መድሓኒናን ኢየሱስ ክርስቶስ ብርሃን ምዃኑ ምስኡ የለውን ብዛዕባ እቲ ጥዑይ መሰረተ እምነት ዋላ ሓንቲ ኣፍልጦ የብሎምን ንሓቂ ኣይምርምርዎን እዮም የግዳስ ብቓላት እዮም ዝከራኸሩ ቆዮቋ ናብ ዘይጠቅም ቅንኢ ባእሲ ፀርፊ ጠርጠራ ከምኡውን ናብ ክርክር እዩ ዝመርሕ ይብለና ምክንያቱ ንሳቶም ናይ ገዛእ ርእሶም ዕብየት ዳ እምበር ንክብሪ ኣምላኽ ኢሎም ኣይኮኑን ዝገብርዎ ዘለዉ ማለት እዩ ግናኸ ኣምልኾ ምስ ይኣኽለኒ ምባል ዓብይ ረብሓ ኣለዎ ናይ ብሓቂ መምሃራን ሓሶት ብልሽው ኣእምሮ ኣለዎም እዚኦም ከዓ ስለ ዝኾኑ እዮም ከዓኒ እቲ ይኣኽለኒ ምባል ዘየለ ምንጪ ከይግብሪ ቀናን ኣእምሮ እዩ ተሓንጎሎም ስለዘይጣዓየት ኩሉ ዝገብሮ ክጥዕይ ኣይክእልኒ ማለት እዩ ናይ ሓቂ ድኽነት ምክንያቱ ብዘይ ክርስቶስ እንተደኣ ኣሎ ናይ ብሓቂ ድኻ ኢኻ ማለት እዩ ካብኡ ንላዕሊ ክደክ ዝኽእል ወይ ከዓ ንታሕቲ ክደክ ዝኽእል ሰብ የለን ክርስቶስ እንድሕር ደይብልካ ዝኾነ ይኹን ድኻ ኢኻ ትዕቢቶም የታልሎም ነዚ እዩ ከዓ ብገንዘብ እንተደኣ ተኣምን ኮንካ ክንሪኦ ኢና ፅንሒ ኢልና ምክንያቱ እምነት ካብኡ እንተደኣ ኮይኑ ናይ ብሓቂ ኣብ ፀልማት ኢኻ ትነብር ዘለካ ማለት እዩ ናይ ኣምላኽ ምምልላስ ንጥቕሚ ዓለማዊ ረብሖኦም ንምድፋዕ ተደኣ ኣድቫንስ ንምግባር ይጥቀሙሉ ምክንያቱም እዚኣቶም ብሓቂ ነቲ ኣሚኖሙሉ ይኮነን እንታይ ደኣ ኣምሲሎም እዮም ዝኸዱ ደለዉ ማለት እዩ ንረብሖኦም ኢሎም ጥራሕ እዮም እቲ ናይ ሓቂ መምህርን ኣማኒን ካብ ከምዚ ዝኣምሰለ መጎተ ሙሉእ ብሙሉእ ክርሕቕ ኣለዎ ርኢና ኢና ቀዲምና ኣብዚ እኳ እንተ ተጋገዩ ፍርሃት ኣምላኽ ግን ረብሓ ጥራሕ ኣይኮነን ነቲ ናይ ዘይምዕጋብ ዝመርሕ ምድራዊ ረብሓ ዘይኮነሲ ነቲ ኣምላኽ ምስ ፍርኡ ዘለዎ ዕግበት ዘዕቅበሉ ዘሎ ሓጎስ ናይ ዘለኣለማዊ ረብሓ ዝመርሕ ምድራዊ ረብሓ እዩ ስለዚ ብዘለካ ዕጉብ ምዃን ምድራውን ሰማያውን ረብሓ የምፃኣልና ማለት እዩ እተን 7-8 ብሓንሳቤን ማለት ናይ ዓለም ሓንቲ እኳ ኣየምፃእና ናብዚ ዓለም እዚ ክንመፅእ ከለናስ ዋላ ሓንቲ ይነበረናን ቀለብናን ከደናን እንተደኣ ሃሊናሲ ንሱ ይኣኽለና ይብለና ዕጉባት ክንከውን ዘለና ስለምንታይ ኢና ዕጉባት ኩኑ ይብለና ኣሎ ከመይ ምክንያቱ ናብዚ ክንመፅእ ከለናሲ ዋላ ሓንቲ ሒዝና ይመፃእናን ከምቲ ብዘይገለ ናብዚ ዓለም እዚ ዝመፃእና ብዘይገለ ከዓ ብዓለባ ጨርቂ ተጠቕሊልና ክንከይድ ኢና ስለዚ ምግብን ክዳንን ክሳዕ ዘለና ናይ ዕለት እንጌራና ኢልና ኢና ፀሎት ንገብር ስሰዓት ክንከውን የብልናን ሰብነትካ ፈትሽ ይብለና ኣሎ መንፈሳውነትካ እንደ ዓበየ ምስ ዝኸይድ ንዝሐኩሰካ ደልዩ ነገራት ሒዶ ትኾኑ ማለት እዩ
ምክንያቱ ብመንፈስ ዓብ ስለ ዝኾንካ ትደልየካ ነገር ናይ ብሓቂ ሒደት እዩ ብመንፈስ ድኻ እንተ ደኣ ኮንካ ግን ንኸትሕጎስ ዘድልዩካ ነገራት ብዙሓት እዮም ምክንያቱ ዓለማዊ ኢኻ ዘለካ ማለት እዩ ብልጭልጭ ዝበለ ነገር ትደሊ ማለት እዩ ተደይ ኮይኑ ግን ኣቦታትና እንተ ደኣ ሪኢኹሞምስ ናይ ብሓቂ ዋላ እንከለዎም ከም ደየለዎም እዮም ዝመስሉ ማለት እዩ እቲ መንፈሳዊ ዕቤት ስለ ዘለዎ እሱ እዩ ዘገድሶም ንሕና ግን ካብዚ ከምዚ ክንጥንቀቕ ይግባአና ፍቅዲ 9 እቶም ክህብትሙ ዝደልዩ ግና ኣብ ፈተና መፈንጥራ ይኣቱ እዚ ከዓ ናብ ሸይጣን ምዃኑ ማለት እዩ ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥም ናይ ዕሽነት ጉድኣትን ትምኒት እዮም ዝወድቁ ሃብታም ንምዃን ምብሃግ ማለት እዩ ኣብ ሃብቲ ስለ ዝውከሉ ካብ ዕለታዊ ምግብን ክዳንን ንላዕሊ ክህልወካ ትደሊ ማለት እዩ ኣብ ማቴዎስ 6:24 እንታይ ድብል ንክልተ ጎይቶት ክትግዛእ ኣይትኽእልን ኢኻ እዚኣቶም እቶም ክህብትሙ ዝደልዩ እቶም ሃብታማት ጥራሕ ኣይኮኑን እቶም ዘይብሎም ደይ ሃብታማት ክህብትሙ ዝደልዩ እቶም ሃብታማት ከዓ ዝያዳ ክህብትሙ ዝደልዩ እምነቶም ኣብ እዩ ማለት እዩ ኣብ ገንዘብ እዩ ማለት እዩ እቶም እዚ ዝብህጉ ኣይተቃልዑን ምክንያቱ ኣይረኣዮምን እዩ ደሎ ወይ ከዓ ሩእያት ኣይኮኑን ይግዳስ ኣብ ፈተና እዮም ዝወድቁ ምክንያቱ እዚ ስስዐ እዚ ኣብ ፈተና ከእትወካ ይኽእል እዩ ማለት እዩ ኣብቲ መንፈጠራ ፀላእ ሰናያት ይወድቁ ክትህፍተም ኢልካ ወይ ከዓ ዘይኮነ ነገር እንተ ደኣ ትገብር ኣለካ ወይ ከዓ ትፈታትን ኣለካ ሸይጣን ከዓ ኣብኡሎ ኦፍኮርስ ክፍትነካ እዩ ከቅርበልካ እዩ ሸይጣን ንደቂ ሰባት ካብ ናብ ሓጢኣት ጥፍኣት ወይ ናብ መንፈሳዊ ውድቀት ዝመርሖም መፃወርያታት ወይ ምትላል ምድላው እዩ ስርሑ ኩሉ ግዜ የዳልወልና እዩ ደሎ ፈተና እዩ ዘእትወና ስለዚ እንተ ደኣ ቀረብ ኣለና ነዚ ንብህግ ኣለና ኮይናሲ ናብኡ ንክንወድቕ ብጣዕሚ ቀሊል እዩ ማለት እዩ ካብ ከምዚ ክንጥንቀቕ ይግባአና ከምዚ ዝኣመሰለ ባህርያት ከዓ የዘውትሩ ዕሽነት ዘይርትዓዊ ሓቅታት ዕሽሽ ምባል ብስምዒታዊ መዳይ ኣመና ምቁጣዕ ሓሳቦም ምስ ገዛእ ርእሶም ይጋጭ ወላ ነቲ ድብልዎ ከማን ሎሚ ሎሞ ፅባሕ ከዓ ካልእ ይብሉ ማለት እዩ ጎዳኢ ህርፋን መብዛሕትኡ ግዜ ምስ ስስዐ ፈተና ወይ ምስ ሓጥእ ትምኒት እተተሓሓዘ ኣሉታዊ ሳዕቤናት ዘለዎ ሓያል ጎዳኢ ባህጊ እዩ ምጥሓል ክብል ከሎ ከምዚ ናብ ታሕቲ ምውራድ ማለት እዩ ወይ ከዓ ምውዳቕ ኣብዚ ዘስካሕክሕ ምውራድ እዚ እትስጉመሉ ናይ መወዳእታ ውድቀት የርእየና ማለት እዩ ኣብ ስስዐ ምስ ትወድቕ እዚ ከዓ ብፍላይ ብመንፈሳዊ መዳይ ክንሪኦ ከለና ዘለኣምለማዊ ኩነኔ ወይ ከዓ ሙሉእ ጥፍኣት ማለት እዩ ክትምለሰሉ ዘይትኽእል መንገዲ ተኣቱ ማለት እዩ ምክንያቱ በቲ ስስዐ ስለተተሓዝካ እቲ ሸይጣን ከዓ ናብኡ ዝመርሕ ብዙሕ ነገራት ስለ ዝህበካ ኣብኡ እንተ ደኣ ቀሪብካ ማለት እዩ ካብቲ ብርሃን የለኻን ኣብ ፀልማት ኢኻ ደለካ እቲ ትኸዶ ደለካ እውን ኣይትሪኦን ኢኻ ደለካ ማለት እዩ እቲ ፍቅሪ ገንዘብሲ ሱር ኩሉ ክፍኣት እዩ እሞ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ ናብ ርእሶምን ብዙሕ ስቃይ ኣምፅኡ ፍቅሪ ገንዘብ ነቲ ሱር ኩሉ ሰናይ ዝኾነ እምነት ስለ እተጥፍእ ደኣ እምበር ገንዘብ ሱር ኩሉ ሓጢኣት ኣይኮነን ገንዘብ ኣይኮነን ሓጢኣት ገንዘብ ክሰርሓሉ ይግባእካ ክትገብረሉ ይግባእ ግን ፍቅሪ እንተ ደኣ ንዕኡ ተምልኽ ኮንካ እዚ ግን ሓጢኣት እዩ ዋላ ንምግቢ እውን መግቢ ክንበልዕ ሓጢኣት ኣይኮነን ብዝሒ ምብላዕ ወይ ከዓ ንህርፋን ናይ ምግቢ ምህላው ስስዐ ምህላው ግን ሓጢኣት እዩ ግላትን እዩ ዝበሃል ማለት እዩ ሕጂ ብዙሕ ሓሰን ነዚ ቃል እምነት ሓነቆ ንርእሶም እውን ሓነቆ ኣብዚ ኣብ ማቴዎስ ምዕራፍ 13 ፍቅዲ 22 እቲ ኣብ እሾኽ እተዘርአ ከዓ ነቲ ቃል ዝሰምዖ እዩ ጓሂ እዚ ዓለም እዚኣ እውን ምዕሻው ሃብትን ግና ነቲ ቃል የሓንቆ ከይፈረየ እውን ይተርፍ እዚ ከዓ እቲ ዝሓንቆ ደሎ ምክንያቱ ፅቡቅ ነግባር ክትገብር ትደሊ ግን ምስ ናይ ገንዘብ ስስዐ ናይ ካልእ ነገራት እንተ ደኣ ኣለካ ኮይኑ ግን ናብዚ ትወድቕ ማለት እዩ ለጋስ ኩን ከዓ ይብለና ዋላ ሓንቲ ገለ እኳ ከይተፀብኻ ነቲ ትህቦ ሰብሲ ክመልሰለ ኢልካ ወይ ከዓኒ ክህበኒ እንድዩ ኢልካ ኣይትግበር ፍቅዲ 11 ኣታ ናይ ኣምላኽ ሰብ ንስኻ ግና ካብዚ ህደም እሞ ደድሕሪ ፅድቂ ኣምልኾ እምነት ፍቅሪ ትዕግስቲ ህዳእ ሰዓብ ወይ ህድኣት ሰዓብ ናይ ኣምላኽ ሰብ ናይ ሓቂ ሃብቱ
ኣብ ኣምላኽ እዩ ካብ ኣምላኽ ከዓ እዩ ንኣምላኽ ከዓ እዩ እዚኣ እታ ቅንዕቲ ናይ ኣምላኽ ሰብ ናይ ሓቂ ሃብቱ ኣብ ኣምላኽ እዩ ካብ ኣምላኽ እዩ ንኣምላኽ ከዓ እዩ ምክንያቱ ትሃበና ንሱ እዩ ንሕና እንተገበርና ከዓ ናውቲ እዩ ካብ መን ከዓ ኢና ንረኽቦ ካብኡ እዩ ካብ ፍቅሪ ገንዘብ ምህዳም ብመንፈሳዊ ኣዘራርባ ካብ ስስዐ ንብረት ከምኡውን ምስ ሃብቲ ዘይጥዑይ ምቕራብ ካብ ምህላው ምርሓቅ ማለት እዩ ፅድቂ ምስ ሰብ ብዝተሓዘ ድያዳ ክትፀድቅ እንተ ደኣ ደሊኻ ወይ ከዓ ናይ ፅድቂ ነገር ክትገብር ከም ዘለካ ማለት እዩ ብኡ ጥራሕ ክትፀድቅ ኣይኮንካን ግን ከምዚ ከተርኢ ከለካ ኣምልኾ ከዓኒ ምስ ኣምላኽ ማለት እዩ ምስ ኣምላኽ ብዝተተሓዘ ነገር ናይ ኣምልኾ ክትገብር ከም ዘለካ እቲ እምነት ሱር ክልቲኡ ገንዘብን ኣምላኽን ንመን ከም እትኣምን ምረፅ ምክንያቱ ኣብቲ እምነትካስ ኣበይ እዩ ዘሎ ኣብ ጢሞቴዎስ ምዕራፍ 4 ፍቅዲ 8 ርኢና ኢና እቲ ስጋዊ ምልማድ ንቁሩብ ነገር እዩ ዝጠቅም ኣምልኾ ግን ንኩሉ ይጠቅም ነዚ ሕጂ ዘላ ሂወትን እቲኣ ትመፅእ ሂወትን ከዓ ይጠቅመና ማለት እዩ እጂ ንምንታይ ክጠቅመና ኢልና ኢና ንገብሮ ዘለና ንሕና ንዘለዓለማዊ ሂወት ማለት እዩ ፍቅዲ 12 ፅቡቅ ገድሊ እምነት ተጋደል ነታ እተፀዋዕካላ ኣብ ቅድሚ ብዙሓት ምስክሩን ፅቡቅ ምእማንን እተኣመንካላ ሂወት ዘለኣለም ሓዛ ምክንያቱ ሓንሳእ ትሒዝካሲ ይምዕዶ እዩ ደሎ ኣይትግደፋ ምክንያቱ እታ እምነት ስኣ እታ ቦታትካ ደርኣዩካ ስኣ ሕጂ ንዓ ሒዝካ ተጓዓዝ ፍቅሪ እምነት ተዓየሉ መገዲ እዩ ብፍቅሪ ኢኻ ተዓይ ማለት እዩ ትዕግስቲ ኣብ መንጎ ፈተናታት ፅንዓት ምግባር ማለት እዩ ለውሃት ከዓ ንተፃረርቲ ብትሕትና ምላሽ ምሃብ ምክንያቱ ሓደ ሰብ ፀሪፍ እኒኢልካ እንተ ትፃረፍ ኮንካሲ ፍቑ የለኻን ማለት እዩ ኣብቲ ናይ ኣምላኽ መንገዲ የለኻን ማለት እዩ የውድቁካ ኣለዉ ወይ ከዓ የስሕትካ ኣለዉ ፀላእ ሰናያት ይፍትነካ ኣሎ ማለት እዩ ንኩላትና ዘጋጥመና እዩ ግን ቀሊል ኣይኮነን ቀሊል እዩ ንክትብሎ ግን ከምኡ ክንከውን ይግብኣና ማለት እዩ መንፈሳዊ ሂወትና ቃልሲ እዩ ከምኡውስ ዲያብሎስ ምውጋእን እዩ እዚ ከዓ ናይ ዲያብሎስ ስራሕ ከም ዝኾነ ኢና ንርኢ ማለት እዩ እቶም ኣብ እቲ ፅቡቅ ገድሊ እተዓወቱ ነቲ ሽልማት ናይ ዘለኣለማዊ ሂወት ሒዞሞ ኣለዉ ኩላትና ናብ ናይ ዘለኣለማዊ ሂወት ዕዱማት ኢና ምክንያቱ እዚ ነገር እዚ ተዋሂቡና እዩ ኑዛዜ ወይ ከዓ ንስሓ ኣብ ጥምቀት ቅድሚ መዓርግ ምርካብካ ኣብ መዓልታዊ ሂወትና ብንፅህና ንንበር እዚ ከዓ እዚ ንስሓ እዚ እንዳገበርና ኩሉ ግዜ ነቲ ናይ ኣምላኽ ሕጊ ክንክተል ከም ዘለና እዩ ዘርእየና ዘሎ መሰኻኽር እንተወዲቕካ መን ክምስክረልካ እዩ ምክንያቱ ሲ ንዓኻ ደድልየካ ሓገዝ ክትገብር ኣለካ ማለት እዩ ቅንዕና ከም ዘለካስ ክትገብር ኣለካ እቲ ክምስክረልካ ዝኽእል ግን ተግባርካ ጥራሕ እዩ ተግባርካ ጥራሕ እምበር ማንም ነገር ምስ ኣምላኽ ክምስክረልካ ኣይክእልን እዩ ፍቅዲ 13-14 ክሳብ ምግላፅ ጎይታና ኢየሱስ ክርስቶስ ነቲ ትእዛዝ ብዘይ ርስሓትን መዕንቅብን ክትሕልዎ ኣብ ቅድሚ እቲ ንኩሉ ህያው ዝገብር ኣምላኽን ኣብ ቅድሚ እቲ ኣብ ጴንጠናዊ ጲላጦስ ፅቡቅ ምእማን እተኣመነ ክርስቶስ ኢየሱስ እእዝዘካ ኣለኹ ንኩሉ ሂወት ይህብ እዚ መረጋገፂ ናይ ዘለኣለም ሂወት ከም ዝኾነ እዩ ዝምህረና ማለት እዩ ጎይታና ንጉስ ምዃኑ መንግስቱ ከዓ ናይ ሓቂ ምዃኑ ግሁድ ምስክርነት መፀ ናትና ግደ ከዓ ክንናዘዝን ነቲ ሓቂ ጎይታና መድሓኒና ኢየሱስ ክርስቶስ ዘርኣየና ብምስዓብ እምነትና ምፅናዕ ማለት እዩ ጉዙኣት ክንብል ከለና ትእዛዝ ሓዋርያ ጳውሎስ ትእዛዝ ወይ ከዓ ወንጌል ኣምላኽ ምዃኑ ከምኡውን ምምፃእ ጎይታ ንዓለም ክፈርዳ ከይተፀበኹም ነቲ ንፁህ ትእዛዝ ግበርዎ ምክንያቱ ፍቅዲ 15 ለና ደላሲ ብግዜያቱ ዝገልፆ እቲ ፅቡቅ ወይ ከዓ እቲ ብፁእ በይኑ ከዓ ስልጣን ዘለዎ ንጉስ ነገስታት ጎይታ ጎይቶት እውን ንሱ ከይመፅእ ከሎ ኩሉ ተግባርና ክነዕሪ ኣለና ማለት እዩ ኣብቲ መጨረሻ ሽዑኡ በቲ ንሕና ዝገበርናያን ብፀጉኡን ናብ ክብሪ ኣምላኽ ንበፅሕ ማለት እዩ ክብሪ ኣምላኽ ክብል ከለኹ ሲ ናብቲ ደዳለወልና ገነት ማለት እየ ከም ኣምላኽ ክንከውን ማለት እየ ኣይኮንኩን ግዜ እታ ንብዙሕ እተመልክት ቃል መንግስቲ ኣምላኽ ኣብ ትግለፀሉ እዋን
ተተኻኺላ ደረጃታት የመልክት ተኸታታሊ ደረጃታት የመልክት ማለት እዩ መዓስ ከም ዝኸውን እዚ ኩሉ ግብረ ሐዋርያት ምዕራፍ 1 ፍቅዲ 7 ንሱ ከዓ ኣቦ ስልጣኑ ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን እቲ ግዜ መዓስ ከም ዝኾነ ክንፈልጥ ኣይንኽእልን ኢና ስለዚ ኩሉ ግዜ ንሕና ብድከኣልና መጠን ንጹሓት ኮይንና ክንነብር ወይ ከዓ በቲ ድከኣልና መጠን ናይ ኣምላኽ ሰባት ኮይንና ክንነብር እዩ ዝእዘዘና ማለት እዩ በረኸት ኣብ ገዛእ ርእሱን ምንጭ ኩሉ በረኸትን ስልጣን ዘለዎ እቲ እንኮ ንጉሳዊ መራሒ ንጉስ ነገስታት ጎይታ ጎይቶትን ሓደ ኣምላኽ ንሱ እዩ ኣምላኽና ጥራሕ እዩ ኣምላኽ ብመለኮቱ ክመውት ኣይክእልን እዩ እዚኣ ከዓኒ ኣብ ቀንዲ ባህርያቱ ሂዝ ኤሰንስ ማለት እዩ ዘይመወት ሓደ ኣምላኽ ንሱ ጥራሕ እዩ ኩላትና ክንመውት ኢና ንሱ ግን ብመለኮቱ ብባህርያቱ ክመውት ኣይክእልን እዩ ፍቅዲ 17 ነቶም ኣብዚ ዓለም እዚኣ ዘለዉ ሃብታማት ከይቅበዩ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር በዚ ሓላፊ ሃብቲ ከይእመኑ ኣዝዞም ምክንያቱ ናብቲ ዘለካ ንብረት እንተ ደኣ ተኣምን ኮንካ ወዳቂ ምዃኑ እዩ ዝነግረና ዘሎና ሓደ ሰብ ነታ ንእሽቶ ክፍለ ፍጥረት ዝኾነት ፀሓይ ብምክንያት እዚ ብርቱዕ ወቅታን ሓያልን ብፅንዓት ክጥምታ ዘይክእል እንተኮይኑ እዚ መዋቲ ሰብ እዚ ነቲ ክግለፅ ዘይከኣል ክብሪ ኣምላኽ ክሳዕ ክንደይ ኮን እዩ ክሪኦ ዘይክእል ምክንያቱ ክብሪ ኣምላኽ ክትፍትኖ ኣይትኽእልኒ ኢኻ ክትፈልጦ እውን ኣይትኽእልኒ ኢኻ ኩሉ ነዛ ፀሓይ እኳ ክጥምታ ዘይትኽእል እዩ ዝብለና ዘሎ ስለዚ በቲ ዝተዋሃበና በቲ ዝተገለፀልና ጥራሕ ብኡ ክንከይድ ይግባአና ኣይትመርምሩ ማለት ኣይኮነን ግን ኣብ ጥርጥር ኣይትእተው እግዚኣብሔር ኣብ ኣይርአን እዩ ዮሃንስ ምዕራፍ 1:18 እንታይ ይብለና ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቕፊ ኣቦኡ ዘሎ ሓደ ወዱ ንሱ ኣግሓዶ ብጎይታናን መድሓኒናን ኢየሱስ ክርስቶስ ጥራሕ ኢና ንኣምላኽ ክንርኢ ንኽእል ማለት እዩ 17 ገበርቲ ሰናይ ክኾኑ ሰናይ ግብሪ ክህብትሙ ለጋሳትን መማቐልትን ክኾኑ ጠባዮም እንታይ ክኸውን ኣለዎ ዘይዕቡያት ክኾኑ ኣለዎም ኣብ ዘየተኣማምን ሃብቲ ዘይውከሉ ኣብ ኣምላኽ ተኣመንቲ ኣብቲ ግዜያዊ ከምኡውን ዘለኣለማዊ ሃብቲ ዝህብ ኣምላኽ ምእማን ማለት እዩ 19 ናይ ሕቂ ሂወት ምእንቲ ክረኽቡስ ነቲ ዝመፅእ ዘሎ ግዜ ፅቡቕ መሰረት ንርእሶም ክእክቡ ኣዝዞም ንሃብቶም እንታይ ክጠቕሙሉ ኣለዎም ክጥቀሙሉ ከመይ ገይሮም ነቲ ሃብቶም ከመይ ገይሮም ክጥቀሙሉ ኣለዎም ሰናይ ብምግባር ሰናይ ግብሪ ምግባር ሰናይ ግብሪ ሃብታም ንካልኦት ምልጋስ ማለት እዩ ብናፃ ወፈይቲ ንድኻታት ምፅዋት ከም ዝበሃል ማለት እዩ ንካልኦት ኣቑሕቶም ከስርሑ ከም ዘለዎም ኣቦታትና ሕጂ ኣብ ሃገረሰብ እንተደኣ ርኢና ነቲ ብዕራይ ዘይብሉ ሰብ ክሓርስ እንተደኣ ደልዩ ሓደ ይህቦ ሓደ ከዓ ይህቦ ከምኡ ናውቲ እንዳሃቡ ይሓርሱ ማለት እዩ እዚ ከዓ ከም ምልጋስ ማለት እዩ በቲ ሃብቶም ናይ ብሓቂ ይልግሱ ኣለዉ ማለት እዩ 19 ናይ ሓቂ ሂወት ምእንቲ ክረኽቡስ ነቲ ዝመፅእ ዘሎ ግዜ ፅቡቕ መሰረት ንርእሶም ክእክቡ ኣዝዞም ኣጠቃቅምኡ ዘምፅኦ ሳዕቤ ንዝመፅእ ግዜ ከም መዝገብ ፅቡቕ መሰረት ምዕቃብ ኣብዝን ኣብ ሰማይን ዘለኣለማዊ ሂወት ዝጠቕሙ ተግባራት ኣፅኒዕካ ሓዞም እቶም ካልኦት ግን ዘይጠቕሙ ክኾኑ ይኽእሉ እዮም ማለት እዩ እንድሕር ግዜያዊ እንተ ጥራይ ትሓስብ ኮንካሲ እታ ዓስብኻ ኣብዚኣ ክትተርፍ እንተ ዘለኣለማዊ ትሓስብ ኮንካ ግን ክትረክብ ኢኻ እቲ ዓስብኻ ካብ ኣምላኽ ማለት እዩ 21 እንታ ናይ መጨረሻ ማለት እዩ ኣታ ጢሞቴዎስ ካብቲ ገሊኣቶም ተኣሚኖምዎ ካብ እምነት ዘንቢሎም ዘለዉ ብሓሶት ፍልጠት ተቢሂሉ ዘሎ ርኩስ ሃብትወትን ክትዕን ረሓቕ ሃተውተውን ክትዕን ረሓቕ ነቲ ድሕሪ እተዋሃበካ ሓልዎ ነቲ ሕድሪ እተዋሃበካ ሓልዎ ፀጋ ኣምላኽ ምሳኻ ይኹን ኣሜን ነቲ ብእምነት ዝተቐበልካ ሓቀኛ ቁኑዕ መሰረት እምነት ሕድሪ ሓልዎ ምክንያቱ እታ እምነትካስ ሓልዋ ጃን ክርስቶም እንታይ እዩ ድብሎ እምነት ኣብ ዘይብላ ፍልጠት የልቦን እምነት ኣብ ዘይብላ ፍልጠት የልቦን ዝኾነ ይኹን ነገር ካብ ኣተሓሳስባና
ዝምንጩ እንተደኣ ኮይኑ ፍልጠት ኣይኮነን ካብ ገዛእ ርእስና ዝመፅእ እንተደኣ ኮይኑ ፍልጠት ኣምላኽ ኣይኮነን ማለት እዩ ናይ ገዛእ ርእስካ እሱ ከዓ ፈራሲ እዩ ሓቂ ዘይብሉ ክኸውን ክእል እዩ ማለት እዩ ናትካ ኣይኮነን ድሕሪ ተዋሃበካ ንብረት ካልእ እዩ ኮቶ ኣይነርእዮ ወይ ከዓ እልፊ ዘይኮነ ነገር እቲ ናትካ እንተደኣ ኮይኑ ኩሉ ግዜ ትገልፆሲ ኣይጠቕመካን እዩ ማለት እዩ ሓደ ካብቲ ንእምነትካ ክንሕልዋ ዝድርኸካ ረቑሒታት ህውከት ዝመልኦን ናይ ሓሶት ፍልጠትን ዘለዎ ቦታ ምርሓቅ ኣብ ዘይኮን ቦታ ከድካ እንተደኣ ኩሉ ግዜ ሕማቅ ዘዛርብካ ኮይኖም ንዓና እውን ክንርሕቅ ከም ዘለና ማለት እዩ እቶም ከምዚ ዓይነት ምፅራር ዘለዎም ዝዛረቡ ሰባት ካብ ናይ ሓቂ እምነት ተበኪሎም ወይ ከዓ ዝረሓቁ እዮም ይብሎም ነዛ ደብዳቤ ኣብ ቅድሚ ሰባት ክንበብ ስለ ዘይነበራ ነቲ ናይ መወዳእታ ሰላምታ ብጢሞቴዎስ ጥራይ ይብሉ እዛ ደብዳቤ እዚኣ ንዕኡ ኢሉ ስለዝሃቦ ንማዕዳ ኢሉ ስለዝሃቦ ከውፃእ ኣይደለየን ኣብታ መጨረሻ ሽዕኡ ከምዚ ኖት ይገብረሉ ማለት እዩ ነቲ ሕድሪ ዝተዋሃበካ ሓልዎ ፀጋ ምሳኻ ይኹን ንዕኡ ስፔሲፊክሊ ንጢሞቴዎስ ስለ ዝተባሃለት ማለት እያ ኣቦታትና ስለ ዘለው ብዙሕ ነገራት ዝጎደለሎ ይርዳእኒ እዩ ኣብዚኣ ክውድያ ኣነ ክብርን ምስጋና ንእግዚኣብሔር ኣምላኽና ይኹን ፀኒኢልኩም ስለ ዝሰማዕኩምኒ ኣብቲ ሰናይ ዝኾነ ፀሎት እትገብርዎ እግዚኣብሔር ፀኒኢሉ ይስማዕኩም ይቀኒለይ ኣሜን ሓውናን መምህርናን መምህር ተኽሉ ካሊእ ተስማዓልና ኣሜን ቃልሕን መፅናዕቲ ዝተገብረሉን ፅፁይ ትምህርቲ ክወሃበና ፀኒሑ ንዓና ድማ ነቶም ዝሰማዕና እግዚኣብሔር ኣምላኽ ኣብ ልብና ይሕድሮ ሕራይ ካብዚ ብምቕፃል ከም ልሙድ ካብ ማሕበር መዝሙር ክንዝምር መዝሙር ክትዝምሩልና ማለት ተዚሃልዩ ኣነ ኣለኹ ሕተተማድ እሺ መምህር ትምኒት ተሰምዑ ከለዉ ካሊእ ኢዱ ሓፍ ዘበለ የለን እሺ ክትዝምረልና ኢኽ ማለት እዩ እግዚአብሔር ደግፍኪ ብፀጋኻ ብምሕረትካ ምርሓን ባዕልካ ትብል መዝሙር ከም ፍቅድ ዝምራሕ እግዚአብሔር ሓግዘን ብፀጋኻ ብምሕረትካ ምርሓኒ ባዕልኻ ብፀጋኻ ብምሕረትካ ምርሓኒ ባዕልኻ ድኹመይ ኣነ ኩሉ ዘታልሎ ናባኻ ቅሪበ ምሕረትካ ክሕሎ ሎምስ ወሲነይ ሕግኻ ክተሎ ብፀጋኻ ብምሕረትካ ምርሓኒ ባዕልኻ ብፀጋኻ ብምሕረትካ ምርሓኒ ባዕልኻ ናይ ዓለም ጠበራ እንተበርታዓኒ መፃወድያ ሰይጣን እንተሓንኮለኒ ካብ ኩሉ ዘድሕን የሱሰይ ኣለኒ ብፀጋኻ ብምሕረትካ ምርሓኒ ባዕልኻ ብፀጋኻ ብምሕረትካ ምርሓኒ ባዕልኻ ከምቲ ትደልየኒ መታን ክዓየልካ ፀጋኻ ብዝሓለይ ጎይታ ሓደራኻ ቆፃፀር ሂወተይ ምርሓኒ ባዕልኻ ብፀጋኻ ብምሕረትካ ምርሓኒ ባዕልኻ ብፀጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጎይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ሙሉእ መዋእለይ ኣብ ቤትካ ኣንብረኒ ብፀጋኻ ብምሕረትካ ምርሓኒ ባዕልኻ ብፀጋኻ ብምሕረትካ ምርሓኒ ባዕልኻ ብፀጋኻ ብምሕረትካ ምርሓና ባዕልኻ ብፀጋኻ
ብምሕረትካ ምርሓና ባዕልኻ መዝሙር እግዚኣብሔር ይኹን ይመስገን ስለዝተዋህበኒ ዕድል የመስግን ኣገልግሎትካ ባርክ ዲያቆን ሓዊ አሜን። ዓለ ስምክነት የብፅሕካ ስለቲ ናይ ኩሉ ግዜ ተሳትፎ እግዚኣብሔር ፀጊ የብዝሓልኪ ሓራይ ስድራ እግዚኣብሔር ነዛ ክንሰምዓ ፀናሕና መዝሙር ብቓል ኣምላኽ ከነስተንትና ብፀጋኻ ብምሕረትካ ምርሓኒ ባዕልኻ ብምባል ድኻምና ክንእመን ድኹማት ምዃንና ምንም ዘይብልና ብዘይ ኣምላኽ ምንም ክንገብር ዘይንኽእል ምዃንና እሞ ኣምላኽ ክድግፈና ከም ፈቓዱ ክንመላለስ ንዑ ዘስምር ህይወት ክህልወና ናብ ቤቱ ክንመላለስ ከም ፈቓድ ኣምላኽ ክንነብር ከዓ ብፀጉኡን ብምሕረቱን ክድግፈናን ከሳልየናን ብዘይብኡ ምንም ከም ዘይንገብር እሞ ክድግፈና ኣምላኽና እታ መዝሙር እታ መልእኽታ ብቓል ኣምላኽ ከነስተንትና ናባኹም ድኹም እየ ኣነ ኩሉ ዘታልሎ ምስ በለት እንታይ ትብል መምህር ትምኒት ድኹም እየ ኣነ ኩሉ ዘታልሎ ናባኻ ቀሪበ ብምሕረትካ ክሕሎ ሎምስ ወሲነ ሕግኻ ክኽተሎ ናባኻ ቀሪበ እየ ብምሕረትካ ክሕሎ ሎምስ ወሲነ ሕግኻ ክኽተሎ ሎምስ ወሲነ ሕግኻ ክኽተሎ ቴንኪዩ ቃልዮ ተስማዕልና እሺ ስድራ እግዚኣብሔር ናባኹም እየ ኣነ ዶ ክብል እሺ መምረይ ዕብራውያን 4 ቁፅሪ 16 ዕብራውያን 4:16 ስለዚ ምህረት ምእንቲ ክንቅበል ብግዜ ፀበባውን ንረድኤትና ዝኸውን ፀጋ ክንረክብ ብትብኣት ናብ ዝፋን ፀጋ ንቕረብ ኣሜን ቃልዮ ተስማዕልና ዕብራውያን 4:16 እሺ ካልኦት ብፀጋኻ ብምሕረትካ ምርሓኒ ባዕልኻ እታ ቀንዲ ነጥቢ ኣዝማች ትደጋገም ዝነበረት ብዘይ ፀጋ ኣምላኽ ብዘይ ምሕረት ኣምላኽ ምንም ክንገብር ከም ዘይንኽእል ከንቱ ምኾነ ህይወትና እና ኣምላኽ ብምሕረቱ ብፀጉኡ ክድግፈና እያ እታ መዝሙር እሞ ሓንቲ ደኽበ ዲያቆን ስጋዕ ድመፁ እሺ መምህር ዳዊት መዝሙር ዳዊት ምዕራፍ 28 ፍቕዲ 7 እግዚኣብሔር ሓይለይን ዋልታይን እዩ ልበይ ብኡ ተወኪሉ ኣነ እውን ተረዲኤ ስለዚ ልበይ ይፍሳሕ ኣሎ ብመዝሙረይ ድማ ክውድሶ እየ ኣሜን ቃልዮ ተስማዕልና ኣብ እግዚኣብሔር ክንውከል ከም ዘለና ብዘይ ትውክልቲ ኣምላኽ ምንም ከም ዘይብልና ምስታ መዝሙር ትኸይድ እያ ትኽክል መዝሙር 28 ፍቕዲ 7 እሺ ማማ ህይወት ሓድኩም ኳዕ ሰላም ኣተኺ ናባኺ እንኳዕ ብድሓን ፀናሕኩም ኩልኩም ቴንኪዩ ኣነ ከዓ ምስኣት ትኸይድ ዝብላ ዘለኹ ዳዊት ምዕራፍ 61 2-3 ብሓንሳብ እየን ዘለዋ ንስኻ መዕወብየይ ካብ ገፅ ፀላኢ ፅኑዕ ግንቢ ኢኻ እሞ ልበይ እንተተሓለለ ካብ ወሰን ምድሪ ኣባኻ ከእውየ ናብቲ ኻባይ ልዕል ዝበለ ከውሒ መርሓኒ ኣሜን ናብኡ ክንፅጋዕ ንዕቋብ ብመሪሕነት ኣምላኽ ምውካል ቃልዮ ተስማዕልና መዝሙር ዳዊት መበል 61 ቁፅሪ 2 ቁፅሪ 3 ቴንኪዩ ቃልዮ ተስማዕ ኣሜን ሓንቲ ዕድል ክህብ ዘዳለወ ሰብ እንተሃሊና ዲያቆን ሓንቲ ደሞ ክትናነ እሺ ሓፍትና ሰናይት ነፍሮይኒ ሓፍትና ፍሮይኒ እሺ እዛ ኣይፎን ስዳጋግያኒ ናይ ክልቲኽን ሓንቲ ኮይነን ሰሪ ሃባይ ኣብ ቲቶ ምዕራፍ 3 ፍቕዲ 5
ንሱ ምሕረቱ ብምሕፃብ ሓድሽ ልደት ብምሕዳስ መንፈስ ቅዱስ እዩ ዘድሓነና እምበር ንሕና ብዝገበርናይ ግብሪ ጽድቂ ኣይኮነን። አሜን። ቃልዎ ተስማዕልና አሜን። አምላክ ብድጋፍ መንፈስ ቅዱስ ምዃኑ ኩሉ ዝረኸብናዮ ነገር ካባና ወላ ሓንቲ ነገር ከምዚ የለ ቲቶ 3:5 ቃልዎ ተስማዕልና ማማ ፍሮይኒ ብቴክስት ቃ መጽያት እንላ ብዚ ሚቲንግ ቻት ካብ ሓፍትና ኣልልታ ትንቢት ኢሳይያስ ምዕራፍ 30 ቁጽሪ 21 መጽያትና ኣላ ከተንብባ ስለ ዘይከኣለት እያ መስለኒ ሓፍትና ኣልልታ ሰዲዳትልና ደንብበልና ትንቢት ኢሳይያስ ምዕራፍ 30 ቁጽሪ 21 ኢሳይያስ ምዕራፍ 30 ቁጽሪ 11 ከንብባ እሺ ሽማማረዝ ዓሶር ብሽብጦ ምስ ወቕዐ ብድምፂ እግዚኣብሔር ክሰባበር እዩ እሞ ኣትብል 30 ቁጥር 31 ቁጽሪ 11 ቁጽሪ 21 ንየማን ወይስ ንጸጋም እንተ ኣልጎስኩ ኣእዛንካ እዚኣ እያ እታ መገዲ ብኣኣ ተመላለሱ ዝብል ቃል ኣብ ድሕሪኻ ክሰምዕ እየ። እስክድገምያ የቕሬታ ንየማን ወይስ ንጸጋም እንተ ኣግለስኩም ኣእዛንካ እዚኣ እያ እታ መገዲ ብኣኣ ተመላለሱ ዝብል ቃል ኣብ ብድሕሪኻ ክሰምዓ እየን። አሜን። እግዚአብሔር ካብ መገዲ ክንወፅእ ከለና ክንጠፍእ ከለና ብቃሉ ከም ዝመልሰና ብናቱ ቃል ኣብ ቁኑዕ መገዲ ከም እንመላለስ እያ ቃልዎ ተስማዕልና ትንቢት ኢሳይያስ ምዕራፍ 30 ቁጽሪ 11 ራእይ እምበኣር ስድራ እግዚኣብሔር ኣሰንትኖም መዝሙር ኣብዚ ከኣክለናይ ምስ ግዜና ካብዚ ናይ ሎሚ ክወሃበና ዝፀንሐ ትምህርቲ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 6 ካብ ሓደ ክሳብ ፍጻሜ ዝተምሃርናዮ እንታይ ተማሂርና እንታይ ኣስተንቲና እንታይ ተረዲእና እንታይ ሓድሽ ነገር ፈሊጥና እንታይ ኣስተውዒልና ከነስተንትን ካብዚ ክወሃበና ዝፀንሐ መግለፂ ኣነ እውን እዚኣ ክውስኽ እንብሎ እንተሃልዩ ሕቶ እውን እንተሃልዩ ከምቲ ልሙድ ኣቦታትና ምሳና ስለ ዘለው ክምልሱልና እዮም ናባኹም بخل جزء يدلنا نشومنت 10 تقدل كوين الله 4 دقيقة لنا تقلالا مسناي صلوت مسناي كلام عدان سلازي تنفرقن نتكملن متان 10 دقيقة دما و25 دقيقة نبوتات نحنا 15 دقيقة نتكملها أنت لستنتم كوالخ ما مرزنا ما زحبت ريك تنبب كلها عطرة شعته تعمين تنكيفات النيتهم كهبتمو زداليو جنا عفتنا مفنترا أبزح نسب نبراسن كفاتن زستمو نعشنة قرآتن تميتن يوم زودكو اتفقري جنزبسي سور كله خفات يوم دالي نقو إنها تمتعطورو كاب إمنت زنبولو نابرسومون بزح سعي أمتو يس دعمي تنكيفات النيز حجز لنا يوان نزب بزح شكرا مفنتران نأتون كم زلنا أبانا خمد ودغ حجيت كستنتنا تسانيح أفكر يقرم يقدمي كلتا شعامت عبيلو دتا تصحفسي أبزل لنا يا زبان كا خمزة تبليت سنة حكي أزي جنينو
ምክንያት ጥፍኣትን ምክንያት ብዙሕ ውድቀትን ሓጢኣትን ይኸውን ኣሎ ትክክል ቃልዮ ተስማዕልና ማማረ ሰነት መምህር ኣሚን ዲያቆን ሓወይ ማማይወት እወኒ ኣነ ውን ምዛናይ ረዘነት ትኸይድ ኣብታ 17 ከብላ ከለኹሲ ነቶም ኣብዛ ዓለም እዚኣ ዘለው ሃብታማት ከይዕበዩ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር በዚ ሓላፊ ሃብቲ ከይእመኑ ኣዘዞም ሕጂ ናታ ሪፈረንስ ውን ኣብ ቀዳማይ ጴጥሮስ ከም ጻሞኒ sorry بس يا مسلاني sorry شو جالسة نحسي واي تاجر يالله ماتيوس كبلي سوري أب ماتيوس كبلي ماتيوس معرف 19 23 سي يوسوس مزامرت بولم ምእታው ሃብታም ናብ መንግስተ ሰማይ ጭንቂ ምዃኑ ብሓቂ ይብለኩም ኣሎ ሕጂ ከምዚ ክትብሎ ፀንሐት ረዘነት ሓፍትና ምስ ኣክስታኽ ገብራይ ስተንትና ነይረ ነዚያ ውን ኣነ ሕጂ ኣብዛ ዘለናያ እዋን ሓፂሩ እኳ ኣብዛ ቀረባ ግዜ ኣብዚ ዘለናዮ ዓዲ ናይ ዝሕጂ ኢለን መን ሽሙ እዚ እዚ ሃብታም ኢሉ ውን ማስክ ሃብታም ኢሉ ክንደይ ኣብዚ ኒውስ ክንደይ ሰራሕተኛታት ዘውፅኦም ዘሎ እዚ በዓሉ እዚ ፕሬዚደንት ውን ብናይ ሃፋትም ጥራይ ስለ ዝርእይዎ ዘለው ነቲ ድኻ ከምዘይ ሰብ ቆፂሮም ካብ ስራሕኹም ካብ ገለኹን ይልግፍዎ ኣሎ እሞ ኣብዚ ናይ ክትሪኦ ከለካ ከምቲ ዝበልካዮ ክንደይ ዓመታት ከይፀሓፍስ ሕጂ ከምዚ ከተንብቦ ከለካሲ ንሪኦ ኣለና መፂና ፕራክቲስ ንገብሮ ኣለና ቀሊል ሰብ ኣይኮነን ዝበክዝ ዘሎ እዚ ብምንታይ በቶም ሃፋትም እዩ ቶም ሃፋትም ስለዚ ዕጅቦም ነቲ ድኻ ነዚ ነቲ ስራሕ እንዳዓፀው ስራሕ እንዳውፅኡ ክንደይ ሰብ እዩ ዝጫነቕ ዘሎ ሕጂ ዘለና ግዜ እሞ ብጣዕሚ ኣነ ከም ኣክስተንት ፀኒሐ ኢለ ኣልዮ ተስማዕልና እዛ ቁፅሪ 17 ብርግፅ በቃ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እያ ትብል ዝሃብተምካ ሃፍታም ኩን ሓጎስ ከምፀልካ ከምዘይክእል ብሃብትኻ ከይትእመን ብሃብትኻ ከይትዕበ እንታይ ደኣ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ ሓጎስ ካብ ኣምላኽ ጥራይ እዩ ብልግሲ ብነፃ ይኸዓ ሂብና እሱ ድማ ናይ ዘለኣለም ሂወት እዩ ማለት እዩ ስጉኡን ደሙን ከፊሉ ናይ ዘለኣለም ሂወት ናይ ዘለኣለም ሓጎስ ዝህብ ኣምላኽ እዩ ሓጎስ ከዓ ብጀካ ካብ ኣምላኽ ካብ ካልእ ኣይርከብኒ ዓለም ሓጎስ ኣይትበካንያ ገንዘብ ሓጎስ ኣይበካኒ እቲ ናይ ብሓቂ ሓጎስ ዝህብ ናይ ብሓቂ ሰላም ናይ ብሓቂ ዕረፍቲ ዝህብ እግዚኣብሔር ጥራይ እዩ ቴንኪዩ ቃልዮ ተስማዕልና ማማ ሂወት ቴንኪዩ ማቴዎስ 19:23 ከዓ ጠቂሳትልና ፀኒሓ እሺ ካልኦት ካብ ስክሪን ዳንበብና ከነስተንትን ንኽእል ኢና ዲያቆን አቤት أنا حاس أي ترددت إن ده ولا حلفات إن ده حلفت نس كم زي ترددت إني ده يلو مثلا يمم هالتهلسي عبت خستيانكم ولا نتفلتوا ومسواستي حلفة دخولنا نجس قبل لهم أي ترجع حاسكوا هدي أي ترددت إن الساعة كقلت اللي دلي معناتوس يسكرسوسي دق مزامرتي يكون لنا مش حاجة بتحسن تغناش نحن عندنا تدققنا أكيد على النادي ولا كمية ساعة أقرب قلت اللي دلي تجي حلفة جبروا لهم دي خالك ويس حلفة أي تجبروا لهم دي تحت هو كمية أواس عبرها اللي أشي حاول ممكن أنزل لهم من السلكي
هرنو لما حلتكم أي لدي ولا يتردأت ننجن بحفشة جزاها خيط رخا جزان دامات كختصري تخيلني خا أب بتغشانا دلو حواتنا نحنا كي حجزنا طميات كله كالوقت كان عنقل أي نخيلنا سلازي نبيتسبكا قدامنا تحريخا نتي أب كالق زلو مالتي بزخوانه يخون مدعي زيادة جن أبوتا سلازلو خا أصبيعهم كبره لنا اوكي عرفت قال وتسمع لنا ራይ ኣቦታትና ክምልኡ ልክዮም ኣብዚ ዝሓለፈ ምናልባሽ ኣብ መገሻ ነርኪ ትኾኒ ናይ ተሰሎንቄ መልእኽቲ ከነንብብ ከለና ይመስለኒ እታ ጠቕሲ ኣቦታት ተዘኪሮም ክነግሩን እዮም ምናና ነቶም ኣመንቲ ትብል እውን ተማሂርናስ ከም ሕቶ ተላዕላ ዲስካስ ጌርናላ ነርና ኢና ከምዛ ክብላ ፀንሐ ونخل سنة جبر نخل حجز نخل خمس جبر من هذا خانتهم آمن تتبلي قال بقالا الجنة تبزي بيت كرسيان كادي أما كل جزا خاد الله بتشجر حجز تكبوا قديفكا نعرجيس كخيرك أبغودنا ندلله عايز تجبرني خوي أبكال أمنت ندلله كيت كهم يتجبرني خان مبالي حاونا أمرك جلسات أني حمو زيادة أبوتات كبر هواي يا ردي كان هاي قال وتسمعنا آمين لو تسمع لنا الشي آيفون يتكعف بالكده لخي نباخي يكون أنا أنت تماهيرتي شيء أنا مترشة معلتسي أيتفلطواني يخون يلو حاونا ومرتخل بيبلنا أوه هجي كل جزء كن دلوقت كون يلنا لا بزحنا قرينا نري أبزلنا يحجون بزحنا قرنا لنا بكل جزء دما قال أملاك كأنت يزبل لما نبر أي تفرح يزبل بزحنا قر خدات مناي قن كنفرح كعيبنا قن إمنت كلونا لو مخلق جزء دلوقت كنا هنتنح أبقى أملاك بستفعل عليه معرفة سلزة دقاقم بو تانعنا دلوقتي نكون أملاك ردعنا مع أستنتيني اوكي قال وتسمع لنا تنافرويني حفتنا لولا ذات أسخن ببالكي من الباش مسعى تملس اندحر خوينا أب غلاتيا شدشت عسرته انبارسي جزيه خلونا نخل سب من عداقنا نوتم آمنت سدرابيت سناي نقبر تبلالا زحاونا ممهر استغسل كمالته غلاتيا معراف شدشته فقد عسرته عرش هذا ديكو ماشي قوان حاويك عليه وتسمع لنا كلكم استزمر مزمور كم تعمش أنا እግዚአብሔር ይቀበልና كل خاء እግዚአብሔር مليس مغلاز يلي حركة أنا خاب زالومي دستنتن أبتاناي دليتن دي دليت أجزني هادي قوان حاوي حجي حدا نقدر نقبر كلنا نقبرو كن كمتي أبيلن قايلن مسوأتي زرعي እግዚአብሔር بلبو زقبر هذا خاء زي بدليت كاتبهم زي دليت كاتبهم سي زيتات اندحر تماهيرنا حجن مهارة دلناسي هذا نقدر تقبر كلهاس مجمريا بقى بلبخا دسي لك كاتقبر كلها وشتاو بهاتها سمعك دسي زبلك أتي بدي دليت كاتبهم حجي بإግዚአብሔር ديك قبل سلازخون تطوت بالكايا حي زخون نجا سقعتي بلبخا يركات هو ويتقو ويتحسبو زخون نجا إتا أمناي لبي خاصة تنساني مالتي زخون نجا كنقبرو خلنا تجديدنا ويكسو تاخبلني تاخيتبلني زي كون بفتها وكابك فولونتاري ناتكا وسانነት ናይ ውሽጣዊ እግዚአብሔር ምን ናይ ውሽጢ ዝርኢ ሰብ ካና ይደገ እዩ ስለዚ ኣብ ዝኾነ ነገር ንገብሮስ ብድሌት ብፅቡቅ ባህታ ክኸውን ከም ዘለዎ እቲ ባህታ ዘይብሉ ግን እግዚአብሔር ስለ ዘይቀበሎስ ዋላ ሓን ጌርካ ከማን ዋላ ድላይ ተወፋ ድላይ ካተገበር ዘይቀብልቲ ምዃኑ ስለዚ ኣብቲ
ብድሌትና ደስ ኢልና ክንህቦ እግዚኣብሔር ይደግፈና እቲ ንምሃር ከነስተንትኑ ዝኾነ ዓይነት እዚ ብድሌት እዩ ዝገብሩ ዘለኹ ኣይኮነ እንዳበልና ክንከይድ ኣዝያ ኣስተንትኖ ገይረ ማለት ቃለ ህይወት ተስማዕልና ሓግዘኒ ብዝበልክኒ መሰረት ብጥቕሲ ከሰኒየልኪ ገሊፅካ እያ ክፅቡቅ ጌርኪ ነቶም ተገልገልትን ንኣገልገልትን ፈልይ መፅሓፍ ቅዱስ እዛ ብፍታው ብድሌት ድበልክያ ማለት እዩ ኣብ መልእክቲ ጳውሎስ ናብ ሰፊልሞና ምዕራፍ 1 ቁጥሪ 14 ከምዚኣ ትብል ግናኸ እቲ ሰናይ ግብርኻ ብፍታው እምበር ከም ብግዲ ምእንቲ ከይከውን ብዘይ ፍቃድካ ሓንቲ እኳ ክገብር ኣይፈተኹን ሕጂ እቲ ሰናይ ግብርኻ ኢሉ ብፍታው እምበር ከም ብግዲ ምእንቲ ከይከውን ብዘይ ፍቃድካ ሓንቲ እኳ ክገብር ኣይፈተኹን ኣብ ቀዳማይ ጴጥሮስ 5:2 ከዓ ነቲ ምሳኻትኩም ዘሎ መጓሰ ኣምላኽ ጓሲይዎ እዚ ነቶም ጓሶት ኣቦታት ማለት እዩ መምህራን ኣቦታት ካህናት ነቲ ምሳኻትኩም ዘሎ መጓሰ ኣምላኽ ጓሲይዎ ብፍታው ከም ፍቃድ ኣምላኽ እምበር ብግዲ ኣይኹን ብታሕጓስ እምበር ምእንቲ ከንቱ ረብሓውን ኣይኹን ኢሉ እቲ ጉስነት ብፍታው ክኾን ከም ዘለዎ ወላ ምፅዋት ክንህብ ከለና ከማን ከምኡ ይድብል እንዳተሓጎስካ ገፅካ ኣሲርካ ወይ ብንፉግ ኣይኹን ብፍታው ግበሮ እዩ ድብል እሞ ፅቡቅ ክስተንቲንኪ ማማማዛ ቴንኪዩ ቃል ህይወት ተስማዕልና ኣሜን እሺ ካልኦት ቅድምና በቦታት መሕላፍና ዕድል ክህብ ቁጥሪ 6 ቁጥሪ 7 ሲ እሺ መምህር ትምኒት ግናኸ ኣምልኾ ምስ ይኣኽለ ንምባል ዓብዪ ረብሓ እዩ ሕጂ እንታይ ምስ ነፍሰይ እንዲኸ ብላ ፀኒሐ ይኣኽለኒ ዝበሃል ኢልና ይንፈልጥ ኢና እንድሕር እንጀራ ዘይብልካ ድራር ተዘይብልካ ድራር ሃበኒ ኢልካ ትልምን ድራር ምስ ረኸብካ ነቲ ዘይብልካ ነገር በቃ ናህና ነገር ከምኡ ከስተንቲ ፀኒሐ ኣነስ ካብቲ መጀመርታ ዝነበርካዮስ እንዳተመሓየሽካ ወላ እንዳኸድካ ከለኻ ደይትድረር ነበርካ ትድረር ድራር ምስ ረኸብካ ገዛ ምክራይ ትኽእል ገዛ ተኻሪኻ ብግቡእ ክትከፍል ምስ ከኣልካ ናትካ ገዛ ትደሊ ሕጅስ ድሌታትናስ መወዳእታ ዘይብሉ ከዓስ ኮንቱ ምዃኑ ከተማሂረ ካብዚኣ ሲ ኩሉ ግዜስ እቲ ንምናይ ሞ ንልምን ሞ ንረክብ ምስ ረኸብና ከዓስ ተመስገን ዘይንብል መሊስና ካልእ ካብኡ ዝዓቢ ነገር ከዓ ንደሊ ኣብታ ናይ ቁጥሪ 7 ከዓ ሲ ንሕናስ ጥራሕና ከም ንመፅእ ሲ ንፈልጥ ንወልዶም ደቅና ክናስ ንሪኦም ኣለና ጥራሖም ከም ንመፁ ብዙሓት ከዓ ኣፋኒና ማለት እዩ ሒዘካ 2 ሜትሮ ዓልባስ ወላ ሓንቲ ሒዞም ከም ዘይከዱ ንሪኦም ኣለና ነቲ ንሪኦ ነገር ግን ከምዚኣ ናይ ሎም ማዓንቲ ኬረስ ኣስተንቲኒ ኣይፈጥኒን እቲ ድረኣናዮ በቃ ንሪኦ ጥራሖም ክውለዱ ንሪኦም ክኸዱ ከለካ 2 ሜትሮ ዓልባ ሒዞም ክኸዱ ንሪኦም ወላ ሓንቲ ሒዝና ከም ዘይንኸይድ ንፈልጥ ግን ከም ናይ ሎም ማዓንቲ ኣስተንቲኒ ኣይፈልጥኒ በቃ ሎም ማዓንቲ ከስተንትና ፀኒሕሲ ኮንቱ ኩሉ ነገርናስ ኮንቱ ምዃኑ እቲ ንረብሓ ወላ ሓንቲ ደየርብሓና ዘርብሐና ገዲፍናስ ዘየርብሐና ከም ንደሊ ንሳይ ተማሂር ኣነ ሎም ማዓንቲ በቃ ተመስገን ዘይብሉ ናህና ነገርስ በቃ ናተይ ነገር ንዓይን ነፍሰይሲ በቃ ኩላ እዛ ኣብዛ ናይ መወከሲ ዋላ እንዲኸን ብፅኒሐሲ ኩላስ ርኤየ ኣነስ ርኤየ ኣብ ነፍሰይሲ ርኤየ ኩላ ድራር ዝስእነሉ ግዜ ነይሩ ድራር ረኺበ ድራር ምስ ረኸብኩ ምስ ተሰደድኩ ከም ሰበይ ኮይነ ማለት ተመስገን ዝጉሕፈሉ ከማን ግዜ መፅዩ ወላ እንዳጓሓፍኩ ስቲል ግን ተመስገን ዘይፈልጥ ካልእ ዘይብልካ ነገር ጥራሕ ቁልሕ ትብል ሕጂ ዝኩሉ ኮንቱ ምዃኑን እቲ ቀንዲ በቃ ኣምልኾን በቲ ዘለካ ዓጊብካ ንእግዚኣብሔር ምምስጋንን ምዃኑ እዚኣ ተማሂረ ዶ ማዓንቲ ያቆሓው ቴንኪዩ ቃል ህይወት ተስማዕልና ያ ትክክል እያ እዛ ድበልክያ ኣይዶን ነው እንድዒ ከምዚ ሰባት ኮሚና መስለኒ ወላ ኣብ ኢኮኖሚክስ ምናልባሽ ቶም ትዝክርዎ ኮሚና ተማሂርና ሓቀይ ሁማን ኒድስ ኤንድ ወንትስ ኣር አንሊሚትድ ገለ ትረክብ ከምዛ ክትብል እያ ትፅናሕክ መሊስካ ካልእ ተማዕዱ ወላ ኢሉ after they are satisfying their current needs ገለ ኮሚታት ተዘኪርያ ማለት እዩ ወላ ነቲ ደድልዮም ነገር ረኺቦም ከለዉ ስቲል እንታሽሙ ክገብሩ እዮም ዝደልዩ ድብል እሞ ትክክል እያ እዛ ቃል ኣምላኽ ከዓ ስለዚ መዕገቲት ናይ እዚኣ
ይኣኽለኒ ምባል ዓብዪ ረብሓ ኢሉ ኣምልኾ ምስ ይኣኽለኒ ምባል ቴንኪው ቃል ሕይወት ተስማዓልና ፅቡቅ ኣስተንትነዩ ማማት እምነት ቁጥሪ 6 ቁጥሪ 7 ሓራይ ናብ ኣቦታት ክንከይድ 24 ደቂቃ ኣለዋና ኣቦታት ተወሳኺ መብርሂ መግለፂ ክህቡናዮም ኣብ መወዳእታ ከዓ ብፀሎት ክዓፅውልናዮም ግዜ እንተሃሊ ከዓ ናይ ድሓለፈት ሕቶ ነይራ ምስልኒ ንኔዋይ ሰሙን ድበልናያ እታ ብዛዕባ እንታይ ነይሩ ሃያምን መበለትን እንታይን ፍልልየን ብትግርኛ ድብላ እዚአን ከዓ ኣለዋ እሞ ኣቦታት ናባኹም እዩ ኣቦ ቀሽሽ ተስፎም ኣቤ መርጌታ ኣቤ መልአከ ሰላም ውስኽ ከተብሉልና ነዚ ናይ ሎሚ ትምህርቲ ተወሳኺ ሓሳብ እንተለኩም በመርጌታ ኣለዎ በመርጌታ መጠቃለል በርናምሽ እሺ ሓራይ ናባኹም ኣቦታት ናባኹም እዩ ናቦም ኢልና ኢና ናባኹም ኢሎም ሐዋርያ ቅዱስ ጳውሎስ ተመለኽቱ ኣብታ ቁፅሪ 1 ስም ኣምላኽን እቲ ምህሮን ምእንቲ ከይፅረፍ ትብል ቃል ንዓኤ ኣስተንቲነ ማለት እዩ እቲ ንሕና ንገብሮስ ንሂወትና ንድሕነትና ቀንዲ ናይቲ መልእኽቱ ስም ኣምላኽን እቲ ምህሮን ምእንቲ ከይፅረፍ ነቲ ዝህቦ ዘሎ መልእኽቲ ነዘን ክልተ እዚአን ስለዚ ኣብ ኩሉ ሂወትና ከኣሲ እቲ ብፍላይ ኣብ ኣገልግሎት ሓደ ኣገልጋሊ ክሳብ ክንደይ ፅልዋ ኣለዎ ኣብቲ ዘገልግሎ ምክንያቱ ብኸምኡ ስለ ዝረአ እሞ ሐዋርያ ቅዱስ ጳውሎስ ነዚኣ ስም ኣምላኽን እቲ ምህሮን ምእንቲ ከይፅረፍ ትብል ንዓይ ኣስተንቲነ ስለዚ ተዋህበና ዕድለ መስክን ቃላቱ እግዚኣብሔር ተመስገነ ይኹን هذا يحصل كل ماذا نحن هذا أزستن كل ما لبنا نخلنا الخون اللي نختك في ما دلنا نتقال اللي خطبنا هنا دلنا بقى دهان نعاين أنت أشميله دهان متقال اللي سأل لهم خلاهم تقول هذا مصونيش أبي خير بس نباهم يبنى هذا كم تاشو ما خيت الرأنيش كبر هذا درني أي تهبتمو ذا سمع خيت سمعنا فقري جنزب كنقول نكلنا لعلا أملاح كنسرعهم كلنا كم نملخون كلنا زد أميو زد ليو سدرابية جمع حوات جمع حات جمع نار أنا نكلنا نعانا تراي كنقول نكلنا إتي تسقم زمت زرنا كاب امنتنا كاب املاح زفلنا زبل ما كله كغحاف كم زلو كان استوعب لنا سبخون عدخون حافتتكون حافتي حاو ولد كاب املاح كاب املاح زفلنا انتوينو كنا نطبخهم زلنا لينا حدي فقر املاح فقر جنزبل معرن تسرعنا حدي مس املاح معرر ولا حد لنا في وقت
إذا حجي تمنيت كتنتنا بتنحت دليتنا مخ قصل ناقدني أملاح ونكهب كله كوني يتمكلي نحادة حمشتنا نحادة خلتنا نحادة حنتي يبوهم كم عقمهم كنا بابرو ده يقول اليوم كتقوم له ده يقول اليوم نبرة بحوم ده يلوت وهم يبلي أملاح تتسجم مع شيء خون تدليتنا خعب بقول لنا إذا حلفنا نرسعه أبس السعيد هبلنا نخلقت عميسنا كنقبت كنحسب كنكلنا أمبر بس تسجع أملاح مو نعيا أملاح نخبر أملاح نزل على ما ون تخون كانوا علوم كلنا نتم ذلهم وكيو أملاح ونزحتهم سبصاب جنا له دحراي سبصاب له نتبع الحمشت نتبع الكلت ربي حلو يلو ترى بحس انت يكون خون طريقنا مخسب عطف جيرون نبانكو أهلي لوانا يكون نانكم زلنا أتذا حلفت سمن وانت مهر ناس الذين برنا أتي قدامي ميتوس معرف حمشته هذا كانتم ناتو منادا جنا نسدرا بيتو زي حل انتلو امنتو زخ حدا كابت زي امنون زقدد ايو امنتو زخ حدا كابت زي امنون زقدد ايو بدحنت بطفيق له مالت يلا انتي مالتيو نتا امنتك بفرن انت زي تسنيا فرن انت زي بالله خينو تا زي تفرز زبلت اب وانجيل يوحنس على 15 كم زلنا زي تفرن تا كونيا تقرص مالت فرناي امنت خنتايو أمي أبليعكمني أمي أستيكمني عري أخدمكمني قاشا خوين حديركمني تأثيره مع جابير يفتح خيلكم بس يحكمني أتنا مع التفرد زقر باكونا تما أمنتك إندينا بونجل ماتيوس 20 حمش تنزلوا لذي زي ديت قبر انتو خوين كا ناي امنت فرية بالكان في امنت ما يبالكان مالتي امنت تخكر مخانو حق أني امنت كا مخانو بقبر خيها تقول صدر لك تا بفقري التعيي امنتي بلا بفقري التعيي امنت نتوم تفكرهم سي كتحالي اللوم دمالك منياتنا املاخ فقريت بنتخون كان نقولني نحاو كان بتاعي كاد ما افكر نديرو زبلنا ذلو فقري خب منتاي مالتي هاري يعقوب دما كيد مو تزلمنك قال لنا قال حد ذكاس مو كيد انت بالكايوسي قبل خي قبل كان انتاي قال له تاي طقمه كم تزلك كافلو يا زي تحديت نبرتنا تزلنا تحسو نحواسنا نحاسنا نتوم زختمات بفلح أنا مبلتات يلونا بتزحلفه نعرف حموشته قدام حلفنتنا مخان بتغرستيان كتورن قدم مجمارة أنا دخل خلخو أب زريا يزلا مبلت نبت غرستيان كدربي الله يبلي لحلفون رئينا يا مالك أنا أكلنا كبت غرستياني تخقبرو زقباني خقبر خلالنا تخقبرو زقباني أنا خقبر خلالنا አላይን ዘይብሎም ወገን ዘይብሎም እዮም ናብ ቤተ ክርስቲያን ዝወድቁ ቤተ ክርስቲያን ከዓ ካብቲ ዝወሃባ 10 10 በኩራትን ንዖም ክትናብዮም ትኽእል እዩ እቲ ንብረት ክህልወና ከነጥሪ ዝለዓለ ክንሓስብ ክንሰርሕ ንዕኡ ነቲ ዝሓተሓተ ዝሓለፍናዮ እናመስገና ኣምላኽ ደልዩ እዩ ስኸ ንምንታይ ክንጥቀመሉ ንዝዓበየ ረብሓ መንፈሳውነት ስራሕ ኣምላኽ ክንሰርሓሉ እግዚአብሔር ይደልየና ይሞናት ሁሉም አቦታትና እንድሐሪና ሰብ ጸጋ ያምነው ነተጸጋውም ግን በቲ እግዚአብሔር ዘለ መንገድ ይብዝጥቀምሉ ነይሮ ነቶም ከም ዝበልኳ ድማ ነቶም ዘለዎም ጠሜ ብልዕኹም እንድሕር ዘይብልካ እኮ ጠሜ ከተብልዕ ኣይትኽእልኒኻ እንድሕር ገዛ ዘይብልካ እኮ ምሕደሪ ክትህብ ኣይትኽእልኒኻ ክህልወና ከም ዘለዎም ባዕሉ ዝህበና ዘሎ ተዘላ ሕጂ እንታይ መማቐልቲ ኩኑ ንኣኽለኒ ተመስገን ዋ مالذن يرني حجر ما بزبطحنا أملاخ تمسجن تبل صباحك أما خازينا أملاخ مودات أكو يبلون أنت اللي خوينو بقى غيره ما حضروا زدليه نابك خالق بتصح تمسجن يمس أمه زملكاتهم أنا خدقفهم زلنا ما خدقفلو زي أبيار حيلت عنا فلتت كل هبة كامو بو غير كها أملاخ كم زخبر تقبر مالتي دي أخن فلت أزلاتنا حجي زل ألما وندنا بعلو لنا أب وانجل لوكاس 16 سي فقدي تشعت راي واحد انا ها مستودعكم ابنا يزل على معبايتهم انت تقبلوا خمسي بجنزب عمصا نرسكم اعرف قبروا بلكم الله خير مستودعكم كدانا يخلي نحن وسباتنا كابسب زي دلسب ولا حاجه يلا احنا كلنا عندنا تمالالينا نغيب
ፍጡራት ኣምላኽ ኢና ስለዚ እቶም ንሕና ሎሚ ንገብረሎም ኣለና ንብል ዘለና ግን እንታይ ከም ዘለዎም እዩ ዝነግረና ዘሎ ኣብቲ ናይ ዘለኣለም ኣባይቲ ኣለዎም ካብ መን ዝረኸብዎ ካብ እግዚኣብሔር ብኦም ጌርና እምነትና ብግብሪ መሰርኣናያ ኣብ ናይ ዘለኣለም ኣባይቶም ይቕበሉና ምክንያቱ ነዚኦም እንተጌርኩም ንዓይ ከም ዝገበርኩም እዩ እቲ ንድኻ ዝገብረሉ ሲ ንእግዚኣብሔር ከም ዘለቅሖ እዩ እቲ ንድኻ ዝገብረሉ ሲ ንእግዚኣብሔር ከም ዘለቅሖ ሕጂ እንድሕር እግዚኣብሔር ጌርካሉ ድማ ንዓ ኣብቲ ኣነ ዘዳለኽዎ ናይ ዘለኣለም ቤት ዘለኒ ናብኡ እቶ ይብል እዚ ግን ነቲ ኣማኒ ብእምነት ክትመፅእ ኣለካ ኣሚንካ ክትገብሮ ኣለካ ስለዚ እዚ ከተስተንትንዎ ዝፀናሕኩም ፅቡቅ ኣብ ካልኦት ጥራይ ኣይንጠምት ለሙተ ግብርና ነን ውሽጥና ንግበር እሞ ኣብ ዙርያ ይሲ ድኻታት ዘኽታማት ስኡናት ኣለዉ ዶ ሕማት ኣለዉ ዶ ካብ ዓቕምና ንላዕሊ ኣምላኽ ኣይሓተናኒ ካብ ዓቕምና ግን ዘኪርና ክንገብር ከለና ኣምላኽ ትሕዝቶና ይባርኽ ግዜና ይባርኽ ፍልጠትና ይባርኽ ክንገብሮ ንኽእልካ እናወስኸልና እዩ ዝኸይድ ምውሳኽ ኣይኮነን ዝፅላእ ዘሎ እቲ ውህበት ካብ ኣምላኽ ምዃኑ ናቱ ምዃኑ ኣብ ሰማያዊ ቤት እንተዘይሰሪሕካለን ድማ ከምዛ ክንብላ ንፀናሕና ጥራይካ ኢኻ ትመፅእ ኣቐሚጥካየን ድማ ትኸይድ ይሕሊፍካሉ ዝፀንሕ መንገዲ ግን ኣምላኽ ነገረና ኣሎ ኣብቲ ዘይሓልፍ ቤት ኣብኡ የዕሩፍ ግበር ኣብቲ ናይ ዘለኣለም ኣባይቶም ገዛ ናይ ዘለኣለም ቤት ክትሰርሓሉ ትኽእል ኢኻ ንብረትካ ማለት ከመይ ጌርካ ንኣምላኽ ኣሚንካ ነቶም እግዚኣብሔር ኣብ ቅድሚኻ ኮፍ ዘበሎም እቲ ሃብቲ ናይ ኣምላኽ ንዕኦም ከተካፍሎም ከለኻ ናትካ ዘይምዃኑ ምስ ፈለጥካ ኢኻ ተካፍሎ ናትካ ኣይኮነን ገዲፍናዮ ኢና ንኸይድ ኣይናሃናን ስለ ዝኾነ በርናሃና ስለዝኾነ ሒዝናዮ ምኸድና ዘምፃናዮ የብልናን ኣብዚ ተዋሂብና ኣብዚኣ ኻ ገዲፍናዮ ክንከይድ ኢና ግን ኣብ ሰማያዊ ቤት ክንሰርሓሉ ንኽእል ኢና እዩ ስለዚ እዛ ናይ ዝሓለፈ ሰሙን ዝነበረትን እዛ ናይ ሎምን ዝዳጋገፈአን ገበርቲ ሰናይ ክንከውን ከም ዘላትና እያ ትነገረና እዚኣ እውን ይኣኽለኒ ክትብሉ ተኣማቐልቲ ኮኑ ኣብቲ ከንቱ ክትዕ ኣይትቕረቡ ፍልጠት ዋጋ የብሉን ፍልጠት ኣየምፅን እዩ ከንቱ ክትዕ ከዓ ወሪሕኩም ኣይተዳልውካ ግን መጀመርያ ኣብ ፃኻ ንዘሎ እንድሕር ዘይትገብር ኮንካ ንካልኦት ትገብር ትኾንካ ረኣዩለይ ማለት እዩ ረኣዩለይ ማለት እዩ መጀመርያ ንነፍስኻ ናብ እግዚኣብሔር ተቕርባ ምስ እግዚኣብሔር ትዕረቕ ፍቅሪ ኣምላኽ ዘልያትካ ንካልኦት ድማ ፍቅሪ ትህብ ካብ ነፍስኻ እያ ትጅምር ኩላ ካብ ዙርያኻ እያ ትጅምር ኩላ ካብቶም ኣመንቲ ምሳኻ ዘለዉ ካብቶም ስድራ ቤትካ ትጅምር እሞ ሽዑ ንደገ ትዝርጋሕ ስለዘይኮይኑ ኣብ ቅድሜ ገዛ ኣብ ቅድሜኻ ስኡን እናሃለዎ ከሎ ንካልኦት ትገብር ትኾንካ ረኣዩለይ ማለት እያ ክብርና ኣምላኽ ይኹን ኣምላኽ ስለቃል ተመስግን መምህር ተንኪዩ ኣገልግሎትካ ኣምላኽ ይባርኽ በቐሽ ድማ ንሽጢ የመላእ ኣላ እሞ ኣበይ መርጌታ እኳ ብዙሕ ተፀቢቕኩም ነይሮም ሕማቕ ቦታ ኢኹም ዘለኹም መስለን ድሓር ኣበቐሺ በመርጌታ ንዓኻትኩም ኢለ ድገደፍክዋ ነይራታ ናይ ሓሶት ትምህርቲ ዝብሎምሲ እንታይ እዩ ዝያዳ ክትገልፅዋ ንዓኻትኩም ኢለ ገሪፍ እያ ምክንያቱ ኣብቲ እዋን እቲ ዝነበረሲ እቲ ታሪክ ቁርብተ እዩ በራብሮም በልና በይ መርጌታ ሓኪና በይ መርጌታ እውን ኣብ በይ መርጌታ እያ ድሓን ኣበይ መምህርቲ እግዚኣብሔር መስገን ኣገልግሎትኩም ይባርኽ ተተመረቑ ኩሉ የብፅሓዮ ክትሰርሑ ከለኹም ኦረዲ ሪኢኹመን ስለ ዘለኹም ተነጥብታት ኣብቲ ግዜ እቲ ዝወሃብ ዝነበረ ኣንፃር ክርስትና ዝወሃብ ዝነበረ ደድሕሪ ምክንያቱ ብሓሶት ፍልጠት ተባሂሉ ዝፅዋዕ ብዙሕ ግዜ እቲ ናይ ግሪክ ፍልስፍና ዝነበረ ብዙሕ ምስ ክርስትናታት ተወሓሒሱ ዝኸደ ኣብኡ ኣብቲ ተፅንዕዎ ዘለኹም ስእሊስቲ ኮይኑ ስለ ዘሎሲ ብከምኣ ትቐልል ሕጂ ካብ ከም ብሓድሽ ኣነ ክስታይ ገይረ ክስታይ ዝገብር መናብኩም መፅያ ኣለመምህር መምህርና ተመሊሳ ንዓኹም ኢለ እንደገዲፈ ነቦታት ኢለ እኮ ገዲፈ ትግደፍዋ ናባኹም ተመሊሳ ትንታኔ ናይ ኣቦታት ዝረኣኽሞ
ኣብቲ ክጨት ዝነበረ ናይ ሓሶት እቲ ቃል ግሉፅ እንጂ ናይ ሓሶት ትምህርቲ ካብቲ እምነት ናብ ክርስቶስ ምፍላጥ ዘብፅሕ ፍልጠት ካብ ወፃእ ዘበለ ኩሉ ናይ ሓሶት ትምህርቲ እዩ ፍልጠት ትብሎ ንስኻ እውን ካብ ኣምላኽ ተዘይኮይኑ ዋጋ ዘይብሉ ፍልጠት እዩ ናብ ድሕነት ዘይብፅሕ ፍልጠት ኣይኮነን ኣና ተዘርዚርዋ እንተልዩ ከምዛ በይመርጌታ ዝበልዋ ኣብቲ ግዜቲ ፍልስፍና እዩ ዝያዳ ንሰባት ናይ ግሪክ ፍልስፍና እዩ ንሰባት ዘታልል ፀጊምዎም ዝነበረ ንበዓል ሃዋርያ ጳውሎስ እውን እሱ እዩ ንዑስ ከም ሓደ ፅሉል ከም ሓደ ሃለውለው ዝብል ዘሎ ዓጃው እዮም ዝብልዎ ነይሮም እቲ ዝዛረቦ ዝነበረ ብዙሕ ሰንስ ሂቦምኒ ነይሩ ስለ ዘፍርሐትኒ ገዲፈ እያ ምክንያቱ እቶም ባሕታውያን ከይተረፉ ትሕማቕ ዝምህር ዝነበሩ እሳቶም እዮም ሕጁስ ዋላ ክትምርዖ የብልካን ከም እዛዝ ዓይነት ገይሮም ወስድዎ መግብታት ከምዚ ዓይነት መግቢ ክትበልዕ የብልካን ከምኡ ዝበልዐ ክድሕን ከም ዘይክእል ገሊሎም ናይ ሓሶት ትምህርቲ ምክንያቱ ንጥቕሞም ጥራሕዮም ዝጓዓዙ ዝነበሩ ስለዚ ባሕታውያን ይመስሉ ብደጊኦም ኩሉ እንትንኦም ካልእ ይገብሩ ወይ ከዓ ኣመንቲ ይመስሉ ክርስቲያን ይመስሉ ግን ብውሽጦም ተዳሪኻ ካልእ ነገራት ድድርኾም ከም ዝነበረ እዩ ዝገልፀልና ማለት እዩ ኣብቲ ታሪክ ናታቶም ንምንታይ እዩ እዚኣቶም እዮም ከኣቶም ናይ ብሓቂ ናይ ሓሶት ትምህርቲ ዝምህሩ ዝነበሩ ገለገለ ሰባት ዋላ ሕጂ እውን ንርኢ ኢና እንታይ ኢሎም ምምህሩን እንታይ ኢሎም ድነብሩ ድዩ ወይ ላስ ደይነብሩሉ እዩ እቲ ዝምህርዎ ዘለው ማለት እዩ ንዓናስ እንታይ እዩ ክንብል ከለና እቲ ትምህሮ ዘለኻስ ትነብረሉ ዲኻ ናይ ብሓቂ ክርስቲያን ተባሂልካስ ዋላስ ፓርት ታይም ክርስቲያን ኢኻ ሰንበት ትመፅእ ሶኒ ከዓ ናብቲ ዝነበርካዮ ትምለስ ከይትኸውን ንዓና ጥቕሚ ማለት እዩ ከምኡ የመልክት ሕጅስ ዝያዳ ናባኻትኩም ኢለ ፀረብኳስ ኩሉ ግዜ ስለ ትምህሩሉ ኢለ እየ ቃለ ሂወት የስማዓልና ቦት ራይ ክብርና ምስጋናና ንኣምላኽ ይኹን ሓውና ኣምር ተኽሉ ቃለ ሂወት ይስማዓልና ከምኡውን ኣቦታት ሓውና ዲያቆን ምሕሪ ኩልኹም ኣብዚ ተጋባእቲ ዘለኹም ኣሕዋት ኣሓት ኣቦታት ኣዴታት ነታ ምዕራፍ ብምንባብ ይኹን ነታ ዝተዘመረት መዝሙር ድማ ብጥቕሲ ምሰናይ ይኹን ወይ ካብ ዝተምሃርናዮ ምዕራፍ 6 እውን ዘስተንተንኩሞ ከምኡ እውን ሕቶ ንኩልና ዝኸውን ሓሳብኩም ክትቡ ዝፀናሕኩም ኩልኩም እግዚኣብሔር ዘመን ኣገልግሎትኩም ይባርኽ ኣነስ ኣብታ ምዕዶን ትእዛዝን ትብል ናይ ቁፅሪ 12 ፅቡቅ ገድሊ እምነት ተጋደል ነታ ተፀዋዕኻላ ኣብ ቅድሚ ብዙሓት ምስክር እውን ፅቡቅ ምእማን እተኣመንካላ ሂወት ዘለዓለም ሓዛ ገድሊ እምነትና ፅቡቅ ገድሊ ሰናይ ገድሊ ክኸውን ከም ዘለዎን ኩልና ድማ ፅዋዓት ኢና በብ ዝሃበና መክሊት በብቲ ዝሃበና ፀጋ ድማ ፅዋዓት ኢና ነታ ዝተፀዋዕናላ ነታ ዝተዋሃበተና ምክሊት ድማ ኣብ ቅድሚ ብዙሓት ምስክር እውን ፅቡቅ ምእማን ይብላሉ ምክንያቱ በቲ ዝተዋሃበና ፀጋ መክሊት ኣብ ቅድሚ ብዙሓት ንብዙሓት ወይ ንውድቀቶም ወይ ድማ ኣብ እምነት ንምፅንዖም
ክኸውን ስለ ዝኽእል ነታ ኣብ ቅድሚ ተፀዋዕካላ ኣብ ቅድሚ ብዙሓት ምስክር እውን ፅቡቅ ምእማን እተኣመንካላ ህይወት ዘለዓለም ሓዛ ሎሚ ኣብ ዘመንና ፀገም እንታይ እዩ እንድሕር ኢልና ነቲ ዝኣመንካሉ ነቲ እተፀዋዕካሉ ኣፅኒዕካ ዘይመሓዝ እዩ ትጅምር ኣይትውድእን ኣብዚ ግን ሓዛ እዩ ዝብል ዘሎ ኣብ ራእይ ዮሃንስ እውን ምዕራፍ 3 ቁፅሪ 11 እንታይ እዩ ዝብለና ቀልጢፈ እመፅእ ኣለኹ ሓደ እኳ ኣክሊልካ ከይዝርፈካ ነቲ ዘሎካ ኣፅኒዕኻ ሓዞ ይብል ባዕልና ፈጢርና ባዕልና ነምፆ ይኮነን ሓዝዎ ዝብለና ዘሎ እንታይ ደኣ ነቲ ዝሃበና ነቲ ዝኣመናሉ ነቲ ተፀዋዕናሉ ምስክርና ፅቡቅ ምእማንና ድማ ክሳዕ ዘለዓለም ክንሕዝ እዩ ሃዋርያ ጳውሎስ ኣብቲ ዘመን እቲ ንጢሞቴዎስ ነቶም ሽዑ ዝነበሩ ሕጂ እውን ህያው ኮይኑ ካብ ወለዶ ናብ ወለዶ እና ተሰጋገረ ድማ ኣባና በፂሑ ኣሎ እሞ ካብቲ ዝሓዝካዮ ከውፅእ ዝደሊ ካብቲ ዝሓዝካዮ ንየማን ፀጋም ሰንከልከል ከብለካ ዝደሊ ኣብ ዓለምና ብዙሕ ኣሎ ስለዚ እዩ ና ደቂ ሰባት እውን ኣብቲ ዝጀመርናዮ ሕጅና ዘይንውድእ ኣብቲ ዝጀመርናዮ እውን ኣፅኒዕና ዘይንሕዞ እዚኣ ግን ክርስትና ወይ ህይወት ምጅማር ዘይኮነ ኣብቲ ዝጀመርካዮ ኣፅኒዕኻ መሓዝ ቀልጢፈ መፅእ ኣለኹ ሓደ እኮ ኣክሊልካ ከይዝርፈካ ነቲ ዘሎካ ኣፅኒዕኻ ሓዞ እሞ ኩልና ኣሎና ኩልና ተዋሃብናዮ ኣለና ኩልና ድማ ትዕድልቲ ኣምላኽ ኣሎና ነቲ ዝሃበና ብፅቡቅ ገድሊ እምነት ተጋዲልና ኣብታ ዝተፀዋዕናላ ድማ ኣብ ቅድሚ ብዙሓት ንፅቡቅ ነገር ንምስክር ኮይና ህይወት ዘለዓለም ሕጅና ክንውድእ እግዚኣብሔር ንኩልና ፀጉኡ የብዛሓልና እዚ ንክንገብር መንፈስ ኣምላኽ የድልየና ኣምላኽ መንፈሱ ልኢኹ ኣብቲ ናይ ዘለዓለም ሕጅና ክንፀንዕ ድማ እንታይ ክንገብር ግባኣና ክንፅሊ ምስ እግዚኣብሔር ክንዛረብ ድማ ይግባኣና ምክንያቱ ፀጋ ኣምላኽ ስኢሉ ይኮነን ዝመፀና ነቲ ሙሉእ ሃብቲ ዘለዎ ኣምላኽና ፀጉኡ ከፍስሰልና መንፈስ ቅዱሱ ልኢኹ ድማ ኣብቲ ነቲ ዝተሓዝ ከትሕዘና ኣብቲ ዝፅናዕ ከፅናዓና ኣብ ሰናይ ገድሊ ድማ ተጋደልቲ ኮይና ተጋዲልና ብዓወት ክንወፅእ እግዚኣብሔር ንኩልና ይሓግዘና ቦእሸታ ፀሊበ እንተ ሰላም ኣጋጣሚ ምሳኻ ተልያ ኣብፅሓልና እታ መፅሓፍ የላን ምሳይ እሞ ከምቲ ኮይኑ ናብ ፀሎት ክንኣቱ ማለት እዩ ስለ ኩሉ እግዚኣብሔር ምስጋና ይብፅሓዮ ንኩልኩም ዘመን ኣገልግሎትኩም ይባርኽ ብሩኽ ፆም ድማ ይእተወና ኣሜን ቃል ህይወት ተስማዕልና ኣቦታት ቦእሸ ኣለካ ዲኻ ኣላ ድያታ መፅሓፍ ምሳኻ የላ ለምጣላ ባሽ
بسم الله وولد ومنفس قدوس أحد وأملاك آمين. كان بحدش كل ده حزب يا رب كل عالم نبيش نزنبرون قويتا كل نزغوننا أملاخنا أبون قويتانا أملاخنا مدحانيا يسوع كريستوس من سلام حنتي أب كله أبزن أبزلان قدس بيت كريستيان لمن لنا كلهم أحزابن نبزح سلام زهد وهب سلام نسوق دي أبير أملاخنا أيوة آمين وكله تحز حاسكا أب كل عالم نجسكا تنبر قويتانا أملاخنا أبون قويتانا أملاخنا مدحانيا يسوع كريستوس من سلام لما كان مال كان لنا ونقول سلام كله كان أهمه سلام مهابنا وبزابير بزيك هذا النفلطه قال بعد أملاخ يبنا نمو أطرينا نتكبرنا قدسم كان سمن طوعنا لنا نسخايخا كاب سمياتنا بلبي كلنا سلام كاسد دلنا أبدا علم زي زلنا براناون بسلام حلو ننفسن نمسفن نمجزات ذا مدرزيا تا ننتانان من تقول لزب خان سلام أبزح اللهم نموكان انتنا أحزابن قربا بتنان سلام هاب مئتاونان موطانان بسلام حلو بدحانن بعرفتن كنهلو بكل سناي أملخون بفرهات እግዚአብሔር بحياونتن كننبر بعد ودخاب قويتانان مدحانان يسوع كريستوس مسلم منفس قدسن مسكانان ذاتم كبرن بوذل لك على من كل ساعة نزل عالم عالم آمين ቅዱስ እግዚአብሔር አምላኽና ስለ ኩሉ ተመስገን ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ከይንሓመም ጥዕና ከይንደክም ሓይሊ ከይንዕንቀፍ ምርኩስ ኮንካ ድማ ናይዚ ጉባኤ እዚ ተኻፈልቲ ስለ ዝገበርካና ክብርን ምስጋናን ንዓኻ ይኹን እዚ ጉባኤ እዚ ድማ ኣምላኽና ብመንፈስ ዘዕብየና ኣብቲ ናይ ዘላለም ህይወት ድማ ክሳዕ መወዳእታ ኣብ እምነት ኣጽኒዑ ዘመላልሰና ናብ ሰማይ ዘጠምተና ንዓኻ ኣፍሊጡ ድማ ደቂ መንግስቲ ኣምላኽ ምስ ጉባኤ ቅዱሳን ዝፅምብር ጉባኤ ግበረልና ዝጸለናዮ ጸሎት ድማ ኣምላኽና لي خطرقبو لما نكو وهبكم مع صكوحو كحبلو خفتكم الكانا نزغال زي تسفا قرنا إنا قبائنا بصولة جمرنا موت صلنا يتصولة دم أملاخنا سخات تقبلو سخات سمع قبرلنا تمهرنا يك الكادما نحنا سمعنا أمكن ده حد سلاسة سسان إسان فري إن فري اللو قبرلنا إن أتوو إن جمرو زلنا سم دم أملاخنا صبوق مجمار قبرلنا جميرنا خنفتسم دم حيل هبنا نخلو أكلاتنا كاب حما نجارات إمكان إذا أمزي منفساو عبيات أبي وثنا النرئيلو مدى باوتينا دما هذا منفساو عوت إن رخبلو صمن صلوة سبائيا قبرلنا نعلم سلام نزازل لنا يهاجر سلام نهاجرنا نزبنا نقرا بتنا منقنا سلام أبهنا أب حمام زلو بتصل الذكرنا كلهم سخاس ما تم تفلتم يخمو حمامهم فوس سقايا مغلس بارم سجن أزونا ناس أنا نعرفوا من قصة ورسلنا درا لسينهم أميام زلو نبرخات أملاك خمو تميات نسألنا سمعات أرويلنا رقات كدنا لنا أب حمام زلو دم أملاكنا فوسكا تقشوا دحان ملسلنا زوفروا دحان يتولنا تأثيرهم زلو دم فتحلنا تهب كان عدم دم أملاخنا بمنفس عبينا أبقى المخا إسغات حقو سلم سبات قبرلنا سلام عليكنا أخنا مسكنك سلام دم حضرنا بنا يدينا قدس رنجل مريم مالادنت بنا ملاقت ترادعنت بنا نبياتنا ورياتنا صارك كان سمايتاتنا صلتها يتفلينا كم تنهاريات زمهار كاي ما بسمايات تنبر ربنا نبلنا نسوع كلنا سمكاي قدس من قصات نسا فاركام تاب سماي كم دمان دريكم علت مقبنا لما هبنا احنا نجبدلنا بدلهم كم زحدقنا لهم بدلنا نعسانا تقلنا أو كفار احنا ننبر فتنا يتأتونا نقسن حيلن كبر نزل علمنا تكايما أمين وزيتي مريم بناي قدس جبريل ملا سلام تا سلام لكلكم حلنا خدن قليخ بسقاخون دن قليخ أدى جابير توات كويتا سراوي سلام لكلكم
نسخي كمان السبرختي خفرك رسخهم برخي وملتا تصقع ديالير مساخي وفسة دسفلكي فتياتنا خسري لنا في التوردق إياس كورسوس من انتانا حريت لمن ادنا أمين فتاوي سرق دين أملاك المراني إياس كورسوس خاني كغانا سرعت يردم ساتي أبسا ولدو لبركساتي برهان أنتم أبيا كانت وأيديا كانت برهان سارقوس أنات ببسمكم ونفتانون تهانا يرسين لسكولون سميات زيو مهارنا كورسوس مالعصر تغلطين زيو مهارنا بسوس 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 أقولنا أبيا كأسيس بصلاتك قدس على في معكم مثل طريقهم بقول من بس كل سما عشان هذا تدعون من تجد مريم مع نفسه من العصر أنت جزتنا ماريا مهارنا كورسوس وأنت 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 جزتنا ماريا مهارنا كورسوس سجاجو يتانا يسوع كورسوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ኣብ ልዕሊ ብዘት ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ለይቲ ይግበረልና ንኩልኩም ዘመንኩምን ኣገልግሎትኩምን ይባርኽ آمين قال هو تسمعنا آمين قال هو تسمعنا بوتاتنا متعنا هابكم أقلقلتكم بارخ كلنا نقولنا آمين تسمعنا قلقلتكم يبارخ بروح ليتي آمين سلام ليك كلهم سلام هذا سلام كان من قال هو تسمع لنا بروح ليتي هو تسمع لنا بروح ليتي كلهم أبوتاتنا دياكون حوي كلهم أمركم حنحضروا آمين بروح ثانك يو أبوتاتنا دياكون كلهم تبقى مهرنا طعم ليتي قال هو تسمع لنا آمين بروح ليتك ورلنا ስለዚህ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይሁን ቃለ ሕይወት የስማዓልና አገልግሎትኩም ይባርክ ብሩክ ለይቲ